ግደይ ገብረኪዳን ነምበር 1። ጭማር ተኾምብያ ነምበር 2፣ ጓል ጊላይ ነምበር 3። ሰላም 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 ሰላም። ኣብርሃም ዮሴፍ። حبابي ود نقاش، الحمد لله بسلامة حبيبي. عبد نقاش، ود نقاش، الحمد لله بسلامة. سلام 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 كلهم. مرحبا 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 كلكم، سلام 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 سلام. عبدات كوليكا، والله كل خيرك. ماما زهر علي، ناس ጋሽ ጥራሕ መሊኦም ሎሚ። ባቤ ኣለኹ በል ወዲ ሃገር። ዘካርያስ ጸጋይ፣ ኣሕመድ ሸወይት ኣርኣያ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትርከቡ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደቂ ሓደ ስድራ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምቲ ልሙድ ሰዓትና ኣኺሉ ኣብ ግዜና ተረኺብና ኣለና። ስለዚ ናይ ሎሚ ምሸት ኣርእስትና፣ ንሎሚ ምሸት ሒዝናዮ መጺና ዘለና ኣርእስቲ፣ ከምቲ ፖስት ጌርናዮ ዘለና፣ ንፉዕ ይሕመ፣ ዕባራ ይግመ፣ በዓል ሞያ ከም መራሕትና ኸኣ እንታይ ይኸውን? ይስመ። ኣብዚ ዝብል ኣርእስቲ ኣተኲርና ከነምሲ ኢና። እቲ ምግላጽ ንዓኹም፣ እቲ ምቕራብ ከኣ ንዓይ። ሰናይ ምክትታል ግበረልና። ሓይ ስጋዕ ዝብል ሓንቲ ሙዚቃ ከጋብዘኩም እየ። ሰላም ጓል ሃይለ፣ ሓባቤክ። ራይ። ስለዚ፣ ኦኬ። ሰላም፣ ሰላም፣ ዙፋን ወልደ ሩፋኤል፣ ሰላሓዲን ተኽሊኖ፣ ኤፍሬም ዓንዶም። ሳባ ዘርኣይ፣ ወለቦይ ዘርኣይ። ጀሚል ዛኪ። ኣሕመድ። የማነ ገብረሂወት። ዓብይ። ዋርሳይ ኣየለ ወለዶ። ተኬ ረታ። ንስራሕ ድልውቷይ ዘይብላ መሰታ። እጅብን ከይበልዓ ናይ ቁሪ ዛዕዛዕታ። ዋጋ ከይሓወቶ ናይ ረዛ ተሲታ። ስራሓ ትፍስዋይ ዘካርያስ ይብረን ሓቢቢ። ተቆሳይ ጸጋይ፣ ጸጋይ። ሰላም፣ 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 ሰላም። ንደርግ ዘብከቶ ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም እዝጊ ፍስሓጽዮን። እዚ ሓሪማታ፣ እዚ ሓሪማታ። ኣስፍሃ ሳባ። ተሃንዳደ ሓይሊ መን ከማይ በሃሊ። እሳት ኣኺቡ ናብ ኩሉ ዘዋሪ። ፈጺሙ ዝሓይሽ ዋይ ፈረስ ካብ በቕሊ። ምእንታን ክንጠብቆ ክሳድ ክንሓንኮ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉዳት ምምላቕናስ ሓፋሽ ዘደነቆ። ዝከስከሰ ደሙ፣ ዓይና ዝፈሰሰ ደሙ። ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ ባሽ ኩሉ መሬት ከይዱ ኩሉ ሰውነቱ። ክቡር ስጋ ፍልሖ ኮይኖም መነጽቱ። እምኒ ጸቒጥናባ ክዳኑ የዒንቱ። ከምዚ ኢልና ንፋኑባ ፍቁራት። ዓዲ ኮይኖም። ሰላም ኩልኹም፣ እቶም ሕጂ ትኣትዉ ዘለኹም፣ ሰላም፣ ሰላም፣ ደጊመ ሰላም፣ ከመይ ኣምሲኹም? ሕራይ፣ እምበኣር ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዚ ፖስት ገይረዮ ዘለኹ፣ እቶም ሕጂ ትኣትዉ ዘለኹም እውን ክደግመልኩም፣ ንፉዕ ይሕመ፣ ዕባራ ይግመ፣ በዓል ሞያ ከም በዓል መን? ከም በዓል ተምሳል ሃዋርያ መራሕትና ኸኣ ይስመ ዝበሃል እዩ ናይ ሎሚ ምሸት ኣርእስትና። እዚ ክንብል ከለና ከመይ ማለት እዩ? ንፉዕ ኩሉ ግዜ እንታይ እዩ? ንፉዕ እዩ። ንፉዕ ኩሉ ሰብ ይሓምዮ እዩ። ስቶባ ከምዚኣ፣ ንኣብነት ሓንቲ ጓል ሃይለ እንተላ ሕጂ ጓል ሃይለ፣ ጓል ሃይለ፣ ጓል ሃይለ፣ ጓል ሃይለ። ሕጂ እንታይ ስለ ዝኾነት እያ ጓል ሃይለ? ጓል ሃይለ ሕማቕ እንተዝኸውን ዝሪኣ ሰብ የለን። ብኣ ዝዛረብ ሰብ የለን። ኣበይ ከም ዘላ ዝፈልጣ ሰብ የለን። ጓል ሃይለ እንድሕር ንፍዕቲ ኮይና ግን ጓል ሃይለ፣ ጓል ሃይለ፣ ጓል ሃይለ፣ ጓል ሃይለ፣ ጓል ሃይለ ተባሂላ እንታይ ትገብር? እቲ ስምናታ ኩሉ ግዜ ይሕመ ማለት እዩ። ይለዓል። ምልዓል ማለት እዩ ብሓፂሩ። ብድሕሪኣስ ኩሉ ግዜ እቲ ስምናታሲ ይሕመ፣ ይሕመ። ሕጂ እዚ ንፉዕ ክሕመ ከሎ ምናልባት መን እዩ እቲ ድሕመ ክንርኢ ኢና ንብሎ ምሸት ማለት እዩ። ዕባራ ይግመ ክንብል ከለና ከዓ ዕባራ ከም ዝረኣኹሞ ርኹሙሽ እዩ። ብግስ ምስ በለ የለን ብሓፂሩ ኣይትረኽቦን ኢኻ። ተገሚሎ ኢደይ ዶ ዓይነይ ዶ እግረይ ዶ ብዛዕባኡ ከዓ ዝፈልጥ ሰብ የለን፣ ብዛዕባኡ ዝዛረብ ሰብ የለን ማለት እዩ። በዓል ሞያ ኸ ክንብል ከለና ሕጂ ከም በዓል ሞያ ክንብል ከለና ከም መን ማለት እዩ? ሰብ ሞያ እንታወት እዮም? ከም መራሕትና። ከ እንታይ ይኾኑ እዚኦም ከ? 24 ከ እዚኦም እንታይ ይስመዩ? መንግስቲ ሻዕውያ፣ መንግስቲ ኤሪትራ፣ መንግስቲ ሻዕውያ፣ መንግስቲ ኤሪትራ፣ መንግስቲ ሻዕውያ፣ መንግስቲ ኤሪትራ፣ መንግስቲ ሻዕውያ። እዚ ንግሆ ከም ድጋም፣ ድርሳነ ሚካኤል ንበሎ፣ ዋላ ውዳሰ ማርያም ንበሎ፣ ወይ መዝሙረ ዳዊት ንበሎ፣ መቸም ብቁርዓን ከዓ ከም ናይ ነቢ ውዳሰ ንበሎ ማለት እዩ፣ ነቢ መሓመድ ማለት እዩ። ሕጂ እዚ እንታይ እዩ እንድሕር ኢልና፣ ንግሆ ሰብ ተሲኡ እንድሕር ብዛዕባኡ ዘይፈልጥ ኮይኑ እንታይ እዩ ዝገብር? ብዛዕባ እቶም ንፉዓት እዩ ድሓሚ። ብዛዕባ እቶም ንፉዓት እዩ ድሓሚ ንግሆ ተሲኡ ማለት እዩ። ንግሆ ተሲኡ ብዛዕባ እቶም ንፉዓት ሓሚ። ብዛዕባ ናቱ ኸ ኣይፈልጦን እዩ ህይወቱ። ሕጂ እቶም ንፉዓት ከ ብዛዕባ እቶም ደሓሚ ሕጂ እቶም ምዉታት ንብሎም ዘለዉ እቶም ድግመዩ ጠቕላላ ዘየለዉ ኸ እቶም ንፉዓት ከዓ ጠቕላላ እንታይ እዮም? ብዛዕባ እቶም ዝሞቱ ሰባት ወይ ረሲኣን ኣይዛረቡን እዮም። ፎር ኤግዛምፕል ሕጂ ንሎሚ ምሸት ኣርእስቲ ኣምፅኤ ዘለኹ ተምሳል ሃዋርያ ኩሉ ግዜ ንምስሎም ኣቦታትና፣ ተምሳል ነቢያት ንምስለን ኩሉ ግዜ ኣዴታትና፣ ጀጋኑ ኣቦታትና ኢና ክነምስ ማለት እዩ። ጅግና ኩሉ ግዜ ይድሕመ፣ ጅግና ከዓ ኩሉ ግዜ ይድስመ። ስለዚ ጀጋኑ መራሕትና ከዓ ሎሚ መን እዮም እቶም ድሰምይዎም፣ መን እዮም እቶም ድሓምይዎም ድሕር ኢልና፣ ዝኾነት ኩሉ ግዜ ብዛ ዓለም እንታይ ኤሪትራ፣ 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 መንግስቲ ኤሪትራ፣ መንግስቲ ኤሪትራ፣ መንግስቲ ኤሪትራ፣ መንግስቲ ኤሪትራ። እዚ ሕጂ ግድን ክደግምዎ ኣለዎም ከም ዳዊት ማለት እዩ። ክደግምዎ ኣለዎም። ስለምንታይ? ኩሉ ግዜ ራዕዲ ዝፈጥረልካ ሰብ ኢኻ ብዛዕባኡ ትዛረብ። ጭንቀት ዝፈጥረልካ ኢኻ ብዛዕባኡ ትዛረብ። እምበር ንዝሞተ ሰብ ዝዝክር ኣሎ ድዩ? ሪኢኹሞ ትፈልጡ? ብዘይካ ኣቦኡን ኣዲኡን ዝክር ገብርሉ፣ 12 ገለ ተስካር ገብርሉ እምበር ዝሞተ እኮ ዝዝክሮ ሰብ የለን። ስለዚ ሞት ክንብል ከለና ኣብ ጉድጓድ ዝተቐብረ ጥራሕ ኣይኮነን። ኣብ ልዕሊ መሬት ከሎ ከዓ ሓመድ ኣዳም ፈይ ዘይተባህለሉ ሞት ከ ኣሎ። ሕጂ እዘን ሕማቓት ሃገራት ንብለን ሕጂ ዝዝክረን የለን። እዘን ድኻታት ሃገራት ዝፈልጠን ሰብ የለን። ስለዚ ኣብ ሃብታማትን ኣብ ንፉዓትን ዓለም ተተኩር ማለት እዩ። ሕጂ ንኣብነት ንብሎ ምሸት ከም መራሕትና ኢና ክነምስ። ሕጂ ናይ ካልእ ዘገድሰና ነገር ብዙሕ ስለ ዘይኮነ፣ መራሕትና ስለምንታይ እዮም ኩሉ ግዜ ንፉዓት ስለ ዝኾኑ እንታይ እዮም? ብፍላይ ሕጂ ናበይ ኢና ክነምፅኦ? ክልተ ኢና ቀረና፣ ሰሜንን ደቡብን ክንብል ከለና ሕጂ እንታይ መስለካ? ኣብ ሰሜን ትርከብ ዋልታ ኣላ። እዛ ጭማራ እዚኣ ኩሉ ግዜ እንታይ እያ? ሓያል እያ፣ በላሕ እያ፣ ወስ ዝበለ ዕም ዘለ ክሳዱ ቁርፅ ኣቢላ ምድርባይ ጥራይ እያ። እዞም ኣብ ደቡብ ዘለዉ ፊትናትና ከዓ እንታይ እዮም? እዚኦም ከዓ ኩሉ ግዜ እቶም ድግሞይ ሕማቓት ወይ ከዓ ዘይረብሑ፣ ብዛዕባኦም ሰብ ተዛሪቡ ዘይፈልጥ፣ ኣበይ ከም ዘለዉ መንግስትና ኣልዒልዎም ኣይፈልጥ፣ እንታወት እዮም ስሞም ኣይፈልጦም፣ ኣበይ ይኸዱ ኣለዉ ኣይፈልጦም፣ እንታይ ይገብሩ ኣለዉ ብዛዕባኦም ኣይዛረብን እዩ። እዚ መን እዩ ዘይዛረብ? እቲ እምባ ደጀን ኣንበሳ ጎብለል ናቕፋ ዝኾነ መሪሕነት ህዝባዊ ግንባር ወይ መንግስቲ ኤሪትራ ወይ ከዓ ብዓብዩ ህዝቢ ኤሪትራ ክንበሎ ማለት እዩ። ብዛዕባ እዞም ረሲኣን ሕጂ ኣይዛረብን እዩ። ስለምንታይ እዮም መራሕትና ግን ኩሉ ግዜ መንግስቲ ሻዕውያ ዝኾነ ራይዎ ሕጂ ዝኾነ ማሕበር ለማኖ ትግራይ ኣብቶም ኣክቲቪስት ናቶም ዝኾነ ሕቶ ክቐርብ ከሎ ራእይዎም ሕጂ ላይ ሻዕውያ ጉዳይ ከ ከመይ ኢኻ ትሪኦ? ላይ መንግስቲ ሻዕውያ ከ ከመይ ኢኻ ትሪኦ? ላይ መንግስቲ ኤሪትራ ከ ከመይ ኢኻ ትብሎ? ሓውና መንግስቲ ኤሪትራ ከ ከመይ ኢኻ ትሪኦ? ዝኾነ ሰብ ዝኾነ ብቋንቋ ናቶም ድዩ ዝዛረብ ዋላ ብቋንቋ ልግብጋብ ናትና ተመሳሳሊ ዝዛረብ ኩሉ ግዜ ንመንግስትና፣ ንህዝብና፣ ንሃገርና ከይሓመየን ከይጠንቀፈን ፍጹም ሓሊፉ ኣይፈልጥን። ስለምንታይ እንተ ደኣ ኢልና ንፉዕ ስለ ዝሕመ ብዛዕባ ንፉዓት ክሓምዩ ለይትን ቀትርን ናብርኦም ገዲፎም፣ ስርሖም ገዲፎም፣ እንታይ ከም ዝገብሩ ኣይፈልጡ፣ ህዝቦም ኣበይ ከም ዘሎ ኣይፈልጡ፣ ብዛዕባ ናብራ ናቶም ኣይፈልጡ፣ ብዛዕባ ናብራ ሃገሮም ኣይፈልጡ፣ ብዛዕባ ኣመራርሓ ሃገሮም ኣይፈልጡ፣ ብዛዕባ ፖለቲካ ኣይፈልጡ፣ ብዛዕባ ሕብረተሰብ ኣመራርሓ ይኹን ወይ ኢንተግሬት ንበሎ ወይ ከዓ ከመይ ጌርካ ሓደ ህዝቢ ምግባር ኣይፈልጡ። እዚኦም እንታይ እዮም? ኩሉ ግዜ መን እዩ ድሕመ እንድዒልና? መንግስቲ ኤርትራ። ጂ በቲ ዘራርባ ናቶም እየ ክኸደኩም። መንግስቲ ሻዕብያ ንህዝቢ ኤርትራ ጨቁንዎ። መንግስቲ ሻዕብያ ኣመራርሓ ናቱ ብስሩ ከምዚ ጨቋኒ እዩ። መንግስቲ ሻዕብያ ብስሩ ለዚ ህዝቢ እዚ ብስሩ ከምዚ ገይርዎ። መንግስቲ ሻዕብያ ሎማዓንቲ ኬላታት ዓፅዩ። መንግስቲ ሻዕብያ ሃገራዊ ኣገልግሎት መስሪቱ። መንግስቲ ሻዕብያ ዝሰጎጎም መንእሰያት ላዋና መፅኦም ናብ ስሩ። መንግስቲ ሻዕብያ፣ መንግስቲ ሻዕብያ፣ መንግስቲ ሻዕብያ ክትብል መንግስትነት ዘይብላ ዝተረፈትን መንግስቲ ዘይነበራ ከዓ እዛ ንሪኣ ዘለና ቁንጮ ማሕበር ለማኖ ትግራይ ወይ ከዓ እዞም ኣረሜን ንብሎም ኩሉ ግዜ ብተምሳል ተመን ናይ ሰሃራ ንምስሎም ማሕበር ለማኖ ትግራይ ማለት እዩ። መሪሕነት ማሕበር ለማኖ ትግራይ ምናልባት እንድሕር ሪኢኹም ዋላ ኣብቲ ክጅመር ከሎ ወራራት ናቶም ክጅምሩ ከለዉ ብዓዲ ሙሩክ ክጅመር ከሎ ናትና ኣብ 1996፣ ብገዛ ሸሪፍ ክጅመር ከሎ ኣብ 1996፣ ኣብዚ ወራር ወያነ እዚ ምጥራር ንብሎ ሕጂ ላውዚ ኣብሎ ኣማሳቕሎ ዝበሃል የለኩም ንወር ኣረጋዊ ዝሰርሕዎ ማለት እዩ። እዚኦም ሕጂ ኩሉ ግዜ እንታይ እዩ ትዘረብኦም ነይሩ እንድሕር ኢልና ነቲ ህዝቢ ኣይዛረቡን እዮም። መንግስቲ ሻዕብያ፣ መንግስቲ ሻዕብያ። እቲ ሕማሞም እንታይ እዩ? ኩሉ ግዜ ለይቲ ሻዕብያ ጥራይ ዝረኣዩ። ዝኾነ ኤርትራዊ ኸ ሻዕብያ እዩ። ሻዕብያ እንታይ ማለት እዩ? ሻዕብያ ብግንባሩ ንፀላኢ ዝዘብጥ እዩ። ሻዕብያ ንፀላእቱ ብለይቲ ከይዱ ካብቲ ዘለዎ ኩርሲ ሓፍ ኣቢሉ ንገሊኦም ክሳዶም ቆርፆም፣ ንገሊኦም ክሓፍ ኣቢሉ ንዚምባብወ ድድርብዮም። እዚ ኣብ ዓለም ራዕዲ ዝፈጥር ሓደ ሓያል መሪሕነት ማለት እዩ። እዚ ፓወር ናይ ደቂ ሰባት ጥራሕ ዘይኮነስ ልዕሊ ደቂ ሰባት ዘሎ ሓይሊ ማለት እዩ። መንፈሳዊ ሓይሊ ዘሎ እዩ ሻዕብያ። ሻዕብያ ክገብር ከሎ ኣይዛረብን እዩ። ብዛዕባ ዝሞቱ ዝወደቁ ከ ኣይዛረብን እዩ። ብዛዕባ እዞም ከም ዓጋመ ሰሚዕኩሞ እንድሕር ኮንኩም ናትና ዜና ብዛዕባ ዓጋመ ዛረብ፣ ብዛዕባ ገብሩ ኣስራት ክዛረብ ሰሚዕኩሞ ትፈልጡ? ናትና መንግስቲ እየ ዝብለኩም ዘለኹ። ንሕና ኣክቲቪስት ኢና። ንሕና ድሌትና ክንገብሮም ኢና። ተደልዮም ብጫምኦም፣ ተደልዮም ብእግሮም፣ ተደልዮም ብሰበይቶም ኣክቲቪስት ስለ ዝኾንና ንሕና ድሌትና። መሪሕነት ናትና ግን ብዛዕባ መለስ፣ ብዛዕባ ስብሓት፣ ብዛዕባ ገለ ክዛረብ ሰሚዕኩሞ ትፈልጡ? ኣይዛረብን እዩ። ዝሞቱ እዮም። መን ከልዕሎም ነዚኦም? እንታይ ከገብር ህዝባዊ ግንባር ወይ መንግስትና እንድሕልና ኩሉ ግዜ እንታይ እዩ? ንፉዕ ስለ ዝኾነ እቲ ዝሰርሖ ጥራይ ዝፈልጥ። ብዛዕባ ዝወደቁ ኣይዛረብን። ስለዚ ብዛዕባ ወያነ መንግስቲ ኤርትራ ክሓሚ ሰሚዕኩሞ ትፈልጡ? ኣብ ማስ ሜድያ መፅኡ ሓደ ኢና፣ ስር ወሊድና ተዋሊድና ኢና፣ ንሕና እኮ ከምዚ ኮይና ነርና፣ ሻዕብያ እኮ ከምዚ፣ ወያነ እኮ ከምዚ ገይሮምና እዮም፣ ከምዚ እኮ ገይሮምና እዮም፣ ንሕና እኮ ወያነ ምስ ተዓረቕና ስቕ ኢልኩም እንዶ ረስዕዎ በጃኹም፣ ንሕና እንዶ ከምዚ ኮይና ኢና ግደፉና፣ እዚ ወራር እዚ እኮ ክጅመር ከሎ ስቕ ኢሉ እዩ እምበሪ፣ እዚ ባድመ ተዓቢ ዶ፣ እዚ ኢሮብ ተዓቢ ዶ፣ እዚ ከምዚ ኢሉ ይፈልጥ መንግስትና? ወረጃ መንግስቲ፣ በሊሕ መንግስቲ፣ ነዊሕ ራእይ ዘለዎ፣ ሓደ በሊሕ መለኮታዊ ሓይሊ ዘለዎ ግን እንታይ ይገብር? ንኸባቢኡ ራዕዲ ይፈጥር። ንፉዕ እዩ፣ ሓሚሙ እዩ። ዓለም ዋላ እኳ ብመንግስቲ ኤርትራ ኣዝያ ትጭነቕን ትግረምን እንተኾነት፣ ካብ ዓለም ንላዕሊ ሻዕብያ እንድሕር ኢልካ ንትግራይ ተኣኻል በልካታ። እዞም ኣብ ትግራይ ዝነበሩ ድዕልልና እዮም። ተኣኻል በልካ። ሻዕብያ ደኣ ሻዕብያ ሰጒጉና ብል ኣለና። ወይ ብዛዕባ ታሪኽ ሻዕብያ እዮም ድዕልሉ ዘለዉ። ተኣኻል በልካ። እታ ሻዕብያ ትብል እንተወፅያ ማለት እዩ። ተኣኻል በልካ። ሻዕብያ ደኣ ሰጒጎምና ብሰንኪ ሻዕብያ ኣብዚ መፂና ኣለና ንብል ኣለና። እንታ ጎይታይ እንታይ ደሊና ኢና? እቶም ኤርትራውያን ሓያላት ማለት እዩ። ሕጂ እቲ ሻዕብያ ዝብል እንታይ እዩ እንድሕር ርኢና፣ ኩሉ ግዜ ንፉዕ ስለ ዝኾነ ንሳቶም ግን ብዛዕባኡ ራዕዲ፣ ብዛዕባኡ ጥራይ ክዛረቡ፣ ንዕኡ ጥራይ ክሓምዩ ናብርኦም ረሲዖም፣ ስርሖም ረሲዖም፣ ህዝቦም ረሲዖም፣ ምሕደረኦም ረሲዖም። ኣበይ ነይሮም ተጋሩ እንድሕር ኢልና፣ ሕጂ እዚ መሪሕነት ናይ ማሕበር ለማኖ ትግራይ፣ ኣነ መንግስቲ ትግራይ ሲ ን27 ዓመት ነጊሱ ንብል ኢና፣ ዋላ ኣነ ከምኡ ብል እየ። ንግስነት ኣይነበረን ግን። Messenger audio. ሕጂ ኩሉ ግዜ መንግስትነት ዝኾነ ሰብ ከይድውል፣ ሕጂ መን ኢኻ ትድውል ዘለኻ? ኣቋርፅ፣ ሕጊ ፍለጥ፣ ወዲ ገዛ ኢኻ። ስለዚ ሕጂ ዝኾነ ሰብ ማለት እዩ፣ ንሕና ክንፈልጦ ዘለና፣ እዚ መንግስቲ ንብሎ ዘለና ሕጂ መንግስቲ ኤርትራ ንሕና እንታይ እዩ ትገብር? እንታይ እዩ ትሰርሕ? እቲ ዝሰርሖ እቲ ዝገብሮ ንዑ እዩ ዝምልከት። ብዛዕባ እዚኦም ግን ኩሉ ግዜ ብዛዕባና ክዛረቡ 27 ዓመት ንግስነት ናይ ትግራይ ነይሩ ንብል ኢና። ኣነ ዋላ ከምኡ እየ ዝብል፣ ኣይነበረን ንግስነት ናይ ትግራይ። ትግራወይቲ ኣደ ወዳ እንተዝነግስ ትግራወይቲ ኣደ ምሓለፈላ። ትግራወይቲ ኣደ ድጨነወት ኣብ ዓለም፣ ድረስሐት ኣብ ዓለም፣ ድደንቆረት ኣብ ዓለም፣ ድደኸየት ኣብ ዓለም፣ ድጠመየት ኣብ ዓለም፣ ማሕበራዊ ፍትሒ ዘይነገሳ ኣብ ዓለም ትግራወይቲ ኣደ ሕጂ ትግዛእ ነይራ። ብመን? ብምዕራባውያን። ምኽንያቱ ስርዓት ናይ ማሕበር ለማኖ ትግራይ እቱ ምስ በሉ ንመን እዮም ሸይጦማ ንኢትዮጵያ? ንሕና ንምዕራባውያን እዮም ሸይጦማ። ኣብቲ ላዕሊ ጽፍሒ ምዕራባውያን ዝኾነ ኣኼባ እንድሕር ሪኢኹም ናይ ማሕበር ለማኖ ትግራይ ባይቶ ይኹን ዋላ ዝኾነ ኣኼባ እንድሕር ሪኢኹም ጻዕዳ ዘይብሉ የለን። ጻዕዳ ዘይብሉ ኣብ ኣዲስ ኣበባ ኣኼባ ተኻይዱ ኣይፈልጥን እዩ። ዝኾነ ሰብ ማለት እዩ እንተሪኢኹሞ፣ ደሓንቲ ብዓብዩ እቲ ውሽጡ ደሓንቲ ንዓና ምልከተና። ኣብ ዝኾነ ናቶም ኣኼባ ናይ ባይቶ ጻዕዳ ዘይብሉ የለን። ጻዕዳ ነፋሪት ሂቡ፣ ታንኪ ሂቡ፣ ገመድ ሂቡ። እዛ ገመድ ዝረኣኹማ ከማን ብኡ ጌርና ክነምጾም ኢና ዝበሉ፣ እታ ገመድ ናይ ትማል ዝረኣኹማ ናይ መንግስቱ ሃይለማርያም ዝነበረት ናይ ሶቭየት ሕብረት ሕጂ እውን ተደጊማ ማለት እዩ። ሕጂ እዚኦም እንታይ እዮም እንድሕር ኢልና፣ ኩሉ ግዜ እዚኦም እንታይ እዮም? ነቲ ናቶም ሕጂ መሪሕነት ስለ ዘይክእሉ ንመን ሂቦማ? እቱ ምስ በሉ ነቶም ጸዓዱ ሸይጦማ። ጻዕዳ ኣብ ኢትዮጵያ መጺኡ ዝሓተተ፣ ተደልዩ ቆልዓ ትሕቲ ዕድመ ሕተት፣ ተደልዩ ወዲ ንወዲ ሕተት፣ ተደልዩ ጓል ንጓል ሕተት፣ ተደልዩ ንጀርዲን ዝኸውን ሕተት፣ ተደልዩ ንኣራንሺ ዝኸውን ሕተት፣ ተደልዩ ንቡን ዝኸውን ሕተት። ጻዕዳ ኩሉ ግዜ ከም ተምሳል መልኣኽ ገይሮም እዮም ዝሰግድሉ። ስለምንታይ እንተኢልና፣ ዕድመ ስልጣኖም እሶም ስለ ዝኾኑ፣ መራሕቶም እሶም ስለ ዝኾኑ፣ ብኦኦም እዩ። ስለዚ ሕጂ ምዕራባውያን ንዓና እካ ብቐንዱ ገረብ ብሓኽላ ገይሮም ብጎረቤትና ኲናት እንተኣወጁ፣ እቶም ተጋሩ ዝበሃሉ ግን ኣይነበሩን። ተጋሩ ምንታይ ነይሮም ድሕሪ ኢልና፣ ተጋሩ ኣብ ተንኮል እዩ። ተጋሩ ኣብ ሕምየት እዩ። ሻዕብያ ክብሉ፣ ሻዕብያ ክብሉ፣ ሻዕብያ ክብሉ፣ ሻዕብያ ከም ዝገበረ፣ ሻዕብያ ከም ዝበለት፣ ሻዕብያ ከም ዝገበረት፣ ሻዕብያ ከም ዝበለት፣ ሻዕብያ ከም ዝገበረት። እዚ ሕጂ ካብ ምንታይ ዝተላዕለ እንድሕርና፣ ካብ ራዕዲ እዩ። ኩሉ ግዜ ንፉዕ ይሕመ እዩ። ሕጂ መንግስቲ ኤርትራ ኣብ ዓለም ሙሉእ ይፍለጥ እዩ። ሕመ፣ ስለምንታይ ሕመ? መንግስቲ ኤርትራ ንምንታይ ኩሎ ንዛረባሉ? ንመንግስቲ ኤርትራ ኩሎ ንፉዕ ኩሉ ግዜ ይድሕመ። ንሕማቕ ዳ መን ቁሊሕ ኢሉ ይፈልጥ? ንመለስ መን ደበኺሉ እዩ? ዝበኸየትሉ ዓለም ኣላ ድያ ንመለስ? ዝበኸየሉ ጎረቤት ኣሎ ድዩ ንመለስ? እዞም ኩሎም ዋላ ገዋኑ ናይ ኣፍሪቃ ዝነበረ ሓዚኖምሉ ድዮም ንመለስ? ዋላ ኢትዮጵያ ሓዚኖምሉ ድዮም ንመለስ? ዝሓዘኑሉ እዮም። ሕማቕ ስለ ዝኾነ ሕማቕ። ናትና ሓደ ጀነራል፣ ሓደ ኮነሬል ክስዋእ ከሎ ግን እንታይ ንገብር ንሕና? ባንዴራና ፍርቂ ውዕል፣ ህዝብና ሓዝን፣ ሃገር ሙሉእ ሓዝን፣ ህዝብና ኸዓ ኣዝዩ ይጭነቕ፣ በቲ ዝነበረ ሓዘን ደጋጠሞ። ወርሒ ክልተ ወርሒ ሙሉእ ንሓዝን። ምኽንያቱ ሓደ ኮኾብ ይጠፍኣና ዘሎ፣ ኮኾብ ብኮኾቡ ብሩኽ ኮኾብ። ስለዚ እቲ ክብርታት ናትና ንገዛ ርእሱ ንሕና ሕጂ ኣብዚ እዩ ዝምርኮስ ማለት እዩ። ስለዚ ጓሓፍ እንድሕር ሞይቱ ወይ ጓሓፍ ዝኾነ ሰብ ከዓ ኣይዝከርን ማለት እዩ። ትግራይ ሕጂ እስከ ዓለም ሪኢኹማ ትፈልጡ? ብዛዕባ ትግራይ ሕጂ ተኸቢባ ኣላ፣ ትግራይ ኣብ መቐለ ኣላ እሞ ከነውፅኣ ኢና፣ ነዚኣ ምስ ኣውፃእናያ ሲ ንሕና ምርጫ ክንገብረላ ኢና፣ ከምቲ ድደልየታ ሃገር 39 ዓንቀፅ ክንባ ኢና ኢላ ትፈልጥ ድያ ዓለም? ዓለም ብጥራጦም ኣይትፈልጦም እያ ንዓጋመ። ኣይትፈልጦም እያ። ምኽንያቱ ስለ ዘይትፈልጦም ኩሉ ግዜ ሕጂ እንታይ እዩ? ንድኹም ኣይትዝክሮን ኢኻ። ንንፉዕ ግን መንግስቲ ሻዕብያ፣ መንግስቲ ሻዕብያ፣ መንእሰያት መፁና ኣለዉ፣ መንግስቲ ሻዕብያ ከም ዝገብር ኣሎ፣ መንግስቲ ሻዕብያ እንተሪኢኹሞ ማለት እዩ። ሕጂ ኣብቲ ናቶም መራኸቢ ብዙሃን ኣበይ እዮም ዝውዕሉ ዘለዉ እንድሕልና፣ ኣብ መንግስቲ ሻዕብያ ክሓምዩን፣ ኣብ ሃገረ ኤርትራ ክሓምዩን፣ ኣብ ህዝቢ ኤርትራ ክሓምዩን፣ እዚኦም ዕድሚኦም ሙሉእ ፋም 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 ኢሎም ኣብ ስርቂ፣ ኣብ ምዝርና፣ ኣብ ሓሶት፣ ኣብ ሕሜት ዕድሚኦም ተወዲኡ። መሪሕነት ነይርና። መሪሕነት ከመይ ማለት እዩ? መንግስቲ ዝኣክል ዕልዋ መንግስቲ ክግበር ሓንቲ ጥይት ከይተኮሰ ዝግበር የለን። ኣብ ዓለም ሙሉእ ተራእዩ ይፈልጥን እዩ፣ ብዘይካ ኣብ ዘመነ ማሕበር ለማኖ ትግራይ። ሕጂ ዝኾነ ትግራዋይ ኣነ ዝጸላእኽዎ ይመስሎ ኸውን፣ ኣይትጋገዩ። ስለ ዝጸላእኽዎ ኣይኮንኩን። ሓቂ ግን ሓቂ እዩ። ሓቂ ክመረኩም ተፈጥራዊ ባህሪ እዩ። ዝኾነ ትግራዋይ ሓቂ ክመረካ ክእል እዩ። ዝኾነ ኣፍቃሪ ትግራዋይ ሓቂ ክመረካ ክእል እዩ። ትግራዋይ ሰብ ድዩ? ትግራዋይ መራሒ ድዩ? ትግራዋይ መንግስቲ ድዩ? ትግራዋይ ናይ ፖለቲካ ድዩ? የለን፣ ኣይኮነን። ፖለቲካ ኣይፈልጦን እዩ። ካብ መሰረቱ ኸ ዋላ ካብ ደደቢት ክወፅእ ከሎ ትግራይ ከመይ እዩ ኣመዓባብሉ? ስለምንታይ ትግራይ ኣብ ስልጣን መፅዩ? እዚ እኳ ብቐንዱ ዋላ ንድሕሪት ንገድፎ ተኾንና ገለ ቁንጨል ኣቢሉ ሃውጉ ንትግራይ ከብኪባ ኣዲስ ኣበባ ደእተወ መሪሕነት ህዝባዊ ግንባር። ሰብ ዝኾነ ሰብ ኣይፈልጦን ክኸውን ይኽእል፣ እናፈለጦ ክዓብጦ ይኽእል እዩ። ትግራዋይ ተኸብኪቡ፣ ብመካናይዝ ተኸብኪቡ፣ ብኣጋር ሰራዊት ተኸብኪቡ ካብ ደደቢት ኣዲስ ኣበባ ዘእተወ እዚ ክብርን ምስጋናን ክግብኦ ዝኽእል መሪሕነት ህዝባዊ ግንባር እዩ። ዕጥቅን ስንቅን ካብ መን እዩ? ካብ መሪሕነት ህዝባዊ ግንባር እዩ። ስንቂ ካብ መን እዩ? ካብ ህዝቢ ኤሪትራ ኣብ ትግራይ ዝነበረ ይኹን ኣብ ኢትዮጵያ ብሓፈሻ ዝነበረ ይኹን ስንቂ ካብኡ እዩ ዝወስድ ነይሩ። ኣብዚ ግዜ እዚ ትግራይ ክዕጠቕ እኽእል ነይሩ ዶ ንሰራዊቱ? ክሕግዝ ዝኽእል ዶ ነይሩ ንሰራዊቱ? ሓሶት። ዝኾነ ትግራዋይ ኣነ ማይ ክበካ ክእል እየ። ትግራዋይ ኣይኮነን ከስንቕ፣ ንርእሲኡ ዝሰንቆ ስኢኑ ገዛ ገዛ እንዳ ኤርትራውያን ክልምን ኣድያቦ ብምሉኡ፣ ኣድያቦ ብምሉኡ ብ800 ጅምላ ንለመና ኣዋፈሩ። ሓንቲ ሰበይቲ ሸውዓተ ሸሞንተ ቆልዓ በቲ ሓደ ኢዳ፣ በቲ ሓደ ኢዳ ገይራ፣ እቲ ሓደ ሓንቲ ክዳን ነይራቶም፣ እታ ክዳን ጀዲድያ ማይ ጥዒማ ዘይትፈልጥ ክዳን። ስጋብ 1991 ንዚ ሓደ ክውን ዝኾነ ነገር እየ ዝነግረኩም ዘለኹ። ክሳብ 1991 ነዚ ትግራዋይ እንድሕር ዘይትፈልጥ ኮንካ ትግራዋይ ኣይኮንካ። ትግራዋይ ኣይኮንካ፣ ንትግራይ ከኣ ኣይትፈልጣን ኢኻ። ነዚ እንድሕር ዘይትፈልጥ ኮንካ ትግራዋይ። እዛ ብ800 ገዛ ገዛ ኤርትራውያን ትልምን ዝነበረትሲ ንደቃ ንወታደራት ክትነስዕ ትኽእል ዶ? ኣበይ ካበይ ኣምፂኣ? ቆሎ ትበና። ሓሶት እዩ። ካበይ ኣምፂኣ ቆሎ ክትቦም? ንርእሲኣ ቆሎ ክትልምን ፈቐዳ ኤርትራውያን ትኸይድ ነይራ። ኣብኡ ዝነበረ ኤርትራዊ ኸ በዓል ጸጋ፣ እቲ ድኻ 800 ከብቲ ዝነበሮ፣ እቲ የብሉን ዝበሃል 300 ጤል ዝነበሮ፣ እቲ እኽሊ የብሉን 300 ኩንታል ኣብ ገዝኡ ዘሎ መን እዩ እዚ? እታ ኤርትራዊት ኣደ ዝወለደቶ። ምናልባት እዚ ምዕራብ ናይ ትግራይ ከባቢ ባድመ ብምሉኡ እዚ በዓል ቢያራ ንበሎ፣ እዚ ኩሉ ደሓን በብሓደ ስጋብ ሽምግሊና ዘሎ እዚ፣ እዚ ኩሉ እዚ እንታይ እዩ? ኤርትራውያን ኣመሓደርቱ፣ ጭቃ ዓዲ ናቱ፣ ንሳቶም ደቀባት፣ ንሳቶም ሰፈርቲ ቀዳሞት፣ ንሳቶም ከኣ ኣመሓደርቲ እዮም። እዚ ጸጋ እዚ ንመን ይሕግዝ ነይሩ? ብሽም ትግርኛ ንዛረብ፣ ምስ መንግስትና ከኣ ርክብ ስለ ዝነበሮ እቲ መሪሕነት ናይ ትግራይ ህዝብና እዩ ዝሕግዞ ነይሩ። እንጀራ ኳደረ ተባሂሉ ዝፍለጥ ብናይ ትግራይ እየ ዝፈልጦ ኣነ። እንጀራ ኳደረ ይበሃል። እንጀራ ኳደረ ወታደራት ክመፁ ከለዉ ኣድርሩና ማለት እዩ። መን እዩ ከድርሮም? ተጋሩ ከዓ ኣድርሩና እንዳበሉ ከዓ 800 ገበል ኣለዉ ድልምንዎም። ንዕኦም ኣድሪሩ እቲ ህዝቢ ሲ መሊሱ ከዓ ናብቶም ናይ ወያነ ከዓ የድርር ማለት እዩ። እዚ ሕጂ ንድኽነት ንገለ ኢለ ይኩን፣ እቲ ሓቂ ታሪክ እዚ ትግራዋይ ማለት። ከመይ ገይሩ እዩ ትግራዋይ መንግስቲ ኮይኑ፣ ናብ መንግስቲ ማዕቢሉ፣ መንግስቲ ወያነ ተባሂሉ? ህዝባዊ ግንባር በሊሕ ራእይ ዝነበሮ። ንኣዲስ ኣበባ ክኣቱ ተኾይኑ፣ ሱሩ መቑሚቑ ከጥፍኦ ተኾይኑ፣ ጠቕላላ ሱር ሃይለ ስላሴን ሱር መንግስቱ ሃይለ ማርያም ከጥፍእ ተኾይኑ፣ ክንደይ ተቃወምቲ ውድባት ነይረን ኮን ኣብ ትግራይ ወይ ኣብ ኢትዮጵያ? ብሓፂሩ ናይ ኦነግ ነይሩ። ምስዚአን ሓባር ክገብር ኣሎ። ምኽንያቱ ንሕና እንታይ ይኸውን ድሕልና ንህዝቢ ትግራይ ጥራሕ ዘይኮነ ዋላ ንመሪሕነት ንፖለቲካ ኢድ ብኢድ ኮይኑ ከዓ እዚ ናይ ፖለቲካ ሓገዝ ናይ ጥይት ገለመለ ገለ ከይመስለኩም ባይታ ንምርካብ። እንድሕር ምስ ትግራይ ኣለኻ ህዝባዊ ሰራዊት ናትና እንታይ ክገብር ኣሎ? ህዝባዊ ሰራዊት ይኸይድ ይውንጨፍ። ንምንታይ እዩ? ምኽንያቱ ህዝባዊ ሰራዊት ምስቲ መሪሕነት ናይ ወያነ ኢድ ስለ ዝነበሮ እምበር፣ ካብ መሰረቱ ኣበይ ፀሃየ፣ ስብሓት ነጋ መጀመርያ ንሽፍትነት ዝጀመሩሉ ኤሪትራውያን እዮም ቅድም ዘሚቶም። 200 ኤሪትራውያን ዘሚቶም፣ 200 ኤሪትራውያን ከዓ ብህይወቶም ከሎ ኣብ ጉድጓድ ኣብ ማይ ሓንሰን ደንበጀገር ዝበሃል ቀቢሮም። እዚኦም ናይ ሽፍትነት ዝነበረ ደኣ እምበር ናይ መንግስትነት ዝበሃል ኣይነበረን። እዚ ሓቀኛ ታሪክ እዩ። ታሪክ በቦታትና ተሰነደ እዩ። ኣብ 1970ታት ዝነበረ እዩ ዝድለኩም ዘለኹ ታሪክ እዚ ሕጂ። እዚኣቶም ከምዚ ዝነበሩ ግን መንግስቲ ክገብሮም እንድሕር ኮይኑ ኣብቲ ደብዳቤ ናይ ተንቤናይ መለስን ናይ እስያስን እንተሪእኹሞ ክንዲ ዝብረት ሓግዙና፣ ክንዲ ዝፅዋር ሓግዙና፣ ክንዲ ዝወታደራት ንሰደልኩም ኣለና እሞ ዓልሙልና፣ ስለዚ ትገበርኩምልና ካብኡ ስር ነመስግነኩም እኒኤና። ንትግራዋይ ጌርካን ንተመን ጌርካን ግን ማዕረ እዩ። ከም መንግስቲ ኤርትራ ንትግራዋይ ዝገበረሉ የለን። እዚ ዳሕራይ እዚ ኩሉ እዚ ከምዚ ተገይሩ፣ መንግስትና ኣብኡ ምስ እተዎም እንታይ እዮም ገይሮም እዩ ትሕቲ ሕጂ? ጠላም ጠላም፣ ካሕዳም ካሕዳም፣ ኣረሜን ከኣረሜን። ሕጂ ንዝኾነ ኣብ ኢትዮጵያ ዘሎ ህዝቢ ይኮንኩን ትብል ዘለኹ ኣነ። ኣስተብዕሉ። ካብ መሰረቱ፣ ካብ መፈጠሩ ዘይናቱ ዝምነ፣ ዘይናቱ ዝግብት፣ ዘይናቱ ዝሰርቕ፣ ዘይናቱ ዝብህግ ትግራዋይ ጥራይ ኣብ ኢትዮጵያ። ዋላ ኩሉ ኩሉ እዮም። ከም ህዝቢ ግን ካብ ኦሪት ዘፍጥረት ኣቦታትና፣ ኣቦሓጎታትና ደቂ ማይ ጠላሚት ይብልዎም ነይሮም። ቀደም ንሕና ከይተወለድና ከለና ዝጸንሐ ስም እየ ዝብለኩም ዘለኹ። ደቂ ማይ ጠላሚት። ንመን እዮም ጠሊሞም? ንህዝቢ ኤርትራ ጠሊሞም። ንመን እዮም ጠሊሞም? ንበዓል ራእሲ ወልደ ሚካኤል ጠሊሞም። ንመን እዮም ጠሊሞም? ነቲ ዘዕበዮም፣ ነቲ ዘስነቖም ጓሳ ተኾይኑ ጠሊምዎ ኸይዱ። ሓረስታይ ተኾይኑ ጠሊምዎ ኸይዱ። ጠሓኒት ተኾይና ጠሊማ ትኸይድ። ሰሪቓ ኸያ ትኸይድ። ካብዚ ዝተበገሰ ኣቦሓጎታትና ወይ ኣቦታትና ደውፅኦ ደቂ ማይ ጠላሚት። ኣነ እዚ ካብ ኣቦታትና እየ ዝፈልጦ። ደቂ ማይ ጠላሚት እዮም ዝብሉ። እንታይ ማለት እዩ ትርጉም? ሕጂ የርእየ ኣነ። ምስ ዓበኹ፣ ልቢ ምስ ገበርኩ፣ እንታይ ማለት እዩ? እዚ ከዓ ወዲ ማይ ጠላሚት እዩ እንድሕር ኢሎምስ እንታይ ማለት እዩ? ብዜካ ምጥላም ካልእ ኣይነበሮምን። ካብ መዓዝ? ካብ ኣቦሓጎታትናን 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 እዩ። ኣብ መሪሕነት ህዝባዊ ግንባር ነዚ ኩሉ ዝገበሮ ከ እንታይ ገይሩ? ጥልመት ከዓ ጀሚሩ። ጫማ ዝቐየረልካ፣ ክዳን ዝቐየረልካ፣ ዕጥቂ ዝቐየረልካ፣ መንግስቲ ኢሉ ሓፍ ኣቢሉ 4 ኪሎ ኮፍ ዘበለካ ትጠልሞ ዲኻ? ጠላማት ምዃኖም ዝፈልጥ ግን ነዊሕ ራእይ ነይሩ እዩ መንግስቲ ነይሩና። ዝገርመኩም ናይ ብሓቂ እየ ዝብለኩም ዘለኹ። ዋላ መራሕትና ስጋብ ሕጂ ዘግርሞም ብዙሓት መራሕቲ ኣለዉ ዝግረሙ ብመሪሕነት ህዝባዊ ግንባር። መራሕቲ ከለዉስ ብመሪሕነት ህዝባዊ ግንባር ዝግረሙ። ስለምንታይ እንተ ደኣ ኢልና፣ መሪሕነት ህዝባዊ ግንባር ነዊሕ ራእይ እንተዘይህልዎ፣ ጠላማት ምዃኖም እንተዘይፈልጦም ሃገራዊ ኣገልግሎት ኣይምጀመረን። ሃገራዊ ኣገልግሎት እንተዘይጅመር ኣይምሃለናን። ሃገራዊ ኣገልግሎት እንታይ እዩ ገይርዎ? ሃገር ኣውሒሱ፣ ልእላውነት ዓቂቡ፣ ብሉጻን ሕሩያን ከኣ ከፊልና፣ ሃገር ግን ኣውሒስና፣ ህዝብና ግን ኣድሒንና፣ ሃገርና ግን ኣድሒንና። ነዚ ዝፈልጥ እዩ እቲ መሪሕነት ህዝባዊ ግንባር ዝበሃል። እቲ መሪሕነት ህዝባዊ ግንባር ጠላማት ምዃኖም ስለ ዝፈልጥ፣ ነዚ ምስ ገበረ ግን እንታይ ገይሩ? እቲ ጥልመት ከም ኣቦታቶም ከኣ ተረኽሚሹ፣ ፈቐድኡ ፋሕፋሕ ኢሉ ተሪፉ ማለት እዩ። ስለዚ ንመንግስትና እንታይ ይደልዩ ኣለዉ ሕጂ እንድሕር ሪኦሞ፣ ኩሉ ግዜ ትግራዋይ ኤርትራዊ ኮይኑ እዩ ዝዛረብ። እዚ ዘሰክፈና ኣይኮነን፣ ባህጊ ናቱ እዩ። ንሕና ኣነ ዝኾነ ኤርትራዊ፣ ኣነ ትግራዋይ እየ ዝዛረብ፣ ትግራዋይ ኤርትራዊት ኣደ ኣይትወልድን እያ። ትግራዋይ እየ ኢላ ትወልድ ኤርትራዊት ኣደ ፍጹም ማህፀን የብልናን ንሕና። ዋላ ወዲ 8 ወርሒ ቆልዓ እንድሕር ልሳን ከንጽር ኮይኑ ትግራዋይ በሎ ኖ ክብለካ። ኣብዚ ዓዲ ዋላ ቋንቋ ትግርኛ ዘይፈልጦ ኮይኑ ኖ ትግራዋይ ኢኻ በሎ ኣይቅበለካን። ትግራዋይ ግን ኤርትራዊ ኢኻ በሎ፣ ኣሳሕል ኣነ ኤርትራዊ እየ፣ ኣነ ኤርትራዊ እየ፣ ወይ ኤርትራዊ እየ፣ ኣነ ኤርትራዊ እየ። እዚ ተፈጥሮ እዩ። ምኽንያቱ ኤርትራዊ ሉል እዩ። ሉል ክኸውን ዝጸልእ ትግራዋይ የለን። ኤርትራዊ ወርቂ እዩ። ወርቂ ክኸውን ዝጸልእ የለን። ኤርትራዊ ጅግና እዩ። ጅግና ክኸውን ዝጸልእ የለን። ኤርትራዊ በሊሕ እዩ። በሊሕ ክኸውን ዝጸልእ የለን። ዘይክእልዋ እንታይ እዮም? ለዋህ ክኸውን ዝደሊ ትግራዋይ ግን የለን። ነቲ ሽም ጥራይ ክሕዞ ዝደሊ እምበር ለዋህ ክኸውን ኣይደልን እዩ። ፈቃር ክኸውን ኣይደልን እዩ። ሃያብ ክኸውን ኣይደልን እዩ። እዚ እቲ ትግራዋይ ክወርሶ ዝደሊ ግን ነቲ ጅግንነትን ነቲ ሽምን ግን ዝኾነ ትግራዋይ ክውለድ ከሎ እንድሕር ኤርትራዊ ኢኻ ኢልካ እወ ኤርትራዊ እየ እኮ ኣነ ብዓባየይ ክውለድ እየ፣ እኖይ እኮ ከምዚ እያ፣ እምበይተይ እኮ ከምዚ እየን፣ እዚአን እኮ ከምዚ። እዚ ሕጂ እንታይ እዩ ዝገልጽ? ንምንታይ? ንጽቡቕ ነገር ኢኻ ትብህጎ። ባህጊ ግን ካልእ እዩ። ምስ ክውንነት ኣይከይድን። ንሶም ከምኡ ኢሎም ኢልና ኣይኮናን ሕጂ ዘገድሰና ኣይኮነን። ዋላ ከም ባህቆ ክእሉ እዮም፣ ዋላ ከምኡ ኢሎም እታ ሴራ ዝተስርሑ ዘጸግመና ነገር ኣይኮነን። ግን ከ ኩሉ ግዜ ንመንግስቲ ኤርትራ ብቑዕ ስለ ዝኾነ ኣብ ሕሜታ ተዋፊሮም ንክንደይ 27 ዓመት ሓሚሞሞ ንመንግስትና። መንግስቲ ኤርትራ ዘይገበሮ ነገር ይዛረቡ። መንግስቲ ኤርትራ ንእገዳ ኢሎም ከሲሶም። መንግስቲ ኤርትራ ወራር ጀሚሩ ኢሎም ወራር ዘይጀመረ ባዕሎም ዝጀመሩ። መንግስቲ ኤርትራ ነዛ ሃገራዊ ኣገልግሎት ብዲክታተር ሒዝሎ። መንግስቲ ኤርትራ ክንድዚ እሱራት ኣለዎ ዶ? እሱር ኣብ መንግስቲ ኤርትራ፣ መንግስቲ ኤርትራ ምግቦ። እሱር ኣብ መንግስቲ ትግራይ ኣዲኡ እንተዘይቀሊባቶ ሞይቱ ኣሎ። ኣይትረኽቦን ኢኻ። እስር ቤት ናይ ትግራይ መንግስቲ ኣይቅልቦን። ስድራ ቤቱ እንተዘይቀሊቦሞ የለን። ብጥሜት መይቱ ኣሎ፣ ብሕማም መይቱ ኣሎ። ኖ ንዓና ነቶም ምስኦም ዝተጋደሉ እዮም ዝቐትልዎም። እስር ቤት ናይ ትግራይ ዘይፈልጥ ሰብ የለን። ንሕና ጽቡቕ ገይረ ዝፈልጥ ዋላ ይተኣሰር ኣነ እምበር ይፈልጥ እየ ጸቢቐ። ብዛዕባ ሑመራ ዝነበረ እስር ቤት ናይ ትግራይ ዘይፈልጥ ሰብ የለን። ሓደ ኤርትራዊ እንድሕር ኣብኡ ሓዲሩ ሸውዓተ መዓልቲ ሱባኤ ዝኣቱ የመስግነካ ንኣምላኽ እንዳበለ፣ የመስግነካ እንዳበለ። ብርቂ ደስካሕክሕ እስር ቤት ናይ ትግራይ ርስሓት ኣሎ፣ ቁማል ኣሎ፣ ኣብኡ ሓርኡ፣ ኣብኡ ሸኑ፣ ደስካሕክሕ እዩ ኤርትራዊ ኣብኡ እንድሕር ተኣሲሩ ሱባኤ ኣቱ ሸውዓተ መዓልቲ። እዚኦም እዮም እቶም ተጋሩ። ብዛዕባ እሱራት ናትና ክዛረቡ ግን እንታይ እዮም? ናትና እንታይ እዮም? ናቶም ገዲፎም የለን። ናቶም ከ ኣይፈልጥዎን እዮም። ህዝቦም ኣብ ምንታይ ኣሎ ኣይፈልጡን እዮም። ስርዓት ናቶም ኣብ ምንታይ ኣሎ ኣይፈልጡን እዮም። ስርዓት ይብሉ። ኢሳያስ ከም ዝብሉ። ኢሳያስ ስረ ድዕጠቐን ትግራዋይ። ኢሳያስ እኮ ኣኮና እዩ ሓውና። ክትብህጎ ትኽእል ኢኻ። ሄኖክ እውን ወድኹም ክኸውን ይኽእል እዩ። ብባህጊ ክውንነት ግን ካልእ። ትግራወይቲ ኣደ ከም ኤርትራዊ ከም ኢሳያስ ኣይትወልድን እያ። ዋላ እንተተሰርሓ 80 ትግራወይቲ ኣደ ጨፍጪፍካ እንተተሰርሐን ማህፀን ኤርትራዊት ትግራወይቲ ኣደ ከም ጅግና ክትወርድ ክተፍሪ ትኽእል እያ ከም ኢሳያስ። እታ ትግራይ 10 ሚልዮን ተጨፍጭፈን ኣዴታቶም እታ ማህፀን ናተን ሓንቲ እንተዝገብራ ጅግና ከም ኢሳያስ ክትወልድ ኣይትኽእልን እያ። ካበይ ኣምፅያ? ኣይተዓደላን። ጅግና ከም መን እያ ትወልድ? ሰራቒ ከም መለስ ሓሳዊ፣ ከዳዕ ጠላም ከም መለስ ቀታሊ ንብፆቱ፣ ንህዝቡ፣ ንመሳኺን ዝጭፍልቕ፣ ናይ መሳኺን ገንዘብ ዝሰርቕ፣ ከም ስብሓት ነጋ ጨፍጫፊ ቀታሊ፣ ከም ፀሃየ ሰራቒ፣ ከም ፃድቃን ሰራቒ፣ ከም ገብሩ ኣስራት ሓሳዊ ፈካሪ፣ ከምዚኣ ትወልድ ትግራወይቲ ኣደ። ትግራወይቲ ኣደ በሊሕ መራሒ ኣለኒ ትብል ትኸውን። ወሊዳ ኣይትፈልጥን፣ ክትወልድ እውን ኣይትኽእልን። ዋላ እዞም ሕጂ ዘለኹም ኣክቲቪስት ዝበሃሉ ናይ ዓረና ዶ ናይ ከምዚ ዶ ንሕና ከምዚ ኢና ዶ ናይ ብሩህ መጻኢ ዶ ገለ ምታት ትበሃሉ ገለ፣ ኣነ ዶክተር እየ ዶ ኣነ ኣብ ፕሮፌሰር ኣብ መሃሪ ኣብ ዩኒቨርሲቲ ዶ፣ ትግርኛ ዝፈልጥ ሰብ እንተሎ ትግራወይቲ ኣደ ኣይተዓደለትን፣ ክትወልድ እውን ኣይትኽእልን። እቶም ዝዛረብዎ እንተሪእኹሞም ጽልኢት እንታይ እዩ ዘለዎ ኤሪትራ? ኣብቲ ዝዛረብዎስ ንኤሪትራ ዝእቱ እንታይ ኣሎ? ኣሕዋትና ኣሕዋት ትግራዋይ ዝበሃል ኤርትራዊት ኣደ ኣይትወልድን እያ። 80 ሓረስቶት ርባዕ ኣለዋ፣ 80 ኣዋልድ እንተልየማ ንትግራወይቲ ትበን ኤርትራዊት ኣደ። ብመትከል ኣይትበን ኤርትራዊት ኣደ። 80 ኣዋልድ እንተልየና ዋላ ነቲ ንፉዕ ሓረስታይ ርባዕ ኣይትበን እያ፣ ነቲ ጅግና ትበሃል ኣይትበን እያ። እንተሞተ 80 ደቂ ኣልዮማ 80 ሰራሕተኛ እንተልየን ንትግራወይቲ ትበን እያ ኤርትራዊት ኣደ። እንዳመን ክኣቱ? ስለዚ ሕጂ ንሕና ከም መትከል ኣሕዋት ኢና። ንሕና ኣይንብል ኣሕዋት ዝበሃል የለን። ኣድያቦ ብምልኡ ነዚ ምዕራብ ኣድያቦ ናትና እኮ እዩ። እዚ ሸራሮ እኮ ኤርትራውያን እዮም መስሪቶም። ደደቢት እኮ ደንበ ኤርትራውያን። እዚ ኩሉ በዓል ዋዕላ ንህቢ ሽምብሊና፣ እዚ ብምልኡ እዚ በዓል ንብሎ ዘለና ዓዲ ቦኽራይ፣ እዚ ጨርሒ ደንበ ታሕታይ ዓዲ እንታይ ማለት እዩ? ካበይ ዝመፁ እዮም እዚኦም? እንድሕን ዕርዲ ማቴዎስ ናይ መን? ዕርዲ ማቴዎስ ናይ ኤርትራዊ። ኣበይ ዕርዲ ማቴዎስ? ውሽጢ ኺድ ሸራራ ሓሊፍካ ዘሎ። መን እዮም እዚኣቶም? ደንበ ጀገርቲ። ናይ መን ጀገር እዩ እዚ? እዚ ኩሉ እዚ ኤርትራውያን ደቀባት ብድሩ ከሎ መንግስቲ ሃይለ ስላሴ ከሎ ቅድሚኡ ዝነበረ ባዕላቶም ዝሓዝዎ እዩ። ትግራይ ዝበሃል ኣይነበረን ኣብዚ። ትግራዋይ ወሪዱ ኣይፈልጥን እዩ ኣብዚ። ትግራዋይ ዝበሃል ካብ ገዝኡ ወፂኡ ክሸይን ኣይክእልን፣ ዱር ክጥሕስ ትረፍ። ኩሎም ጓሶት ናይ ኤርትራውያን ዝነበሩ ግን ኣብኡ ደንበ ኮይኖም፣ ኣብኡ እንታይ ኮይኖም? ሰብ ኮይኖም በዚሖም ተባዚሖም። ባዕሎም ኮይኖም ኣቦታትና ዘመርዕዎም ካብ ትግራይ እንዳምፅኡ ኪድ ሓብትኻ ኣምፅእ ኢሎም ሰድዎም። ምስኦም ጎሹ ወደይ መርዒ ኣለኹ ኢሉ ሰብ ገብር፣ ዳስ ገብር፣ ጓለይ መርዒ ኣለኹ ነታ ሰራሕተኛ ገዝሚ የግዝማ። እዚ እኮ ኤርትራዊ ዝገብር። ስለዚ ሕጂ ንሕና ነዚ ዝገበረሉ ኩሉ ግዜ ብዛዕባ ዓጋመ ግን ንሕና ተዛሪብና ኣይንፈልጥን። ብፍላይ መንግስትና እየ ዝብል ዘለኹ ሕጂ። ምኽንያቱ ዓጋመ ሓደ ርካሽ ዝወደቐ እዩ። መንግስቲ ዓጋመ ኣይነበረን ቀደም እውን። እቲ ኣብ ኣዲስ ኣበባ ዝነበረ መንግስቲ፣ መንግስቲ ናይ ምዕራባውያን እዩ። እንተዝነብር ነይሩ፣ ነይረ ክብለኒ ይኽእል እዩ ትግራዋይ። እንተዝነብር ደኣ ጥይት ዘይትትኩስ። ኣእላፋት ሸጎጉጥ ኣብ ትርኣስካ ጌርካ፣ ኣእላፋት ኣፅዋር ኣብ ኣዲስ ኣበባ ጌርካ፣ ኣእላፋት ኣፅዋር ኣብ ካንሸሎኻ ሓቢእኻ ታሕ ከየበልካ መንግስቲ ዲኻ ደኣ? ባልጃኹም ዘይለዓልኩም ተጋሩ? ንኹናት ኢልኩም ተፈጢርኩም ዲኹም? ብጀካ ንስርቅን ንሓሶትን ንጥልመትን ንክሕደትን። ኣብ ምንታይ ነይሩ? ሻዕውያ፣ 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 ሻዕውያ እኮ ስሩ። መንእሰይ ክወፅእ ኣሎ። ክውዳእ እኮ ኢና ንበሃል ኣለና። መንእሰይ እኮ ይውዳእን። ላይ ውጭ እኮ መፅእ ኣሎ። ከመይ ጌርካ? ምስ መን ኢኻ ትዛረብ ዘለኻ? ሕጂ እዚ ኩሉ ሕምየት ንምንታይ እዩ? ንፉዕ ስለ ዝኾነ መንግስትና እዩ ትሕመ። ሞይኡ ኸ እንታይ እዩ? ሞይኡ ምዝራብ ኣይኮነን መንግስቲ ኤርትራ። በዓል ሞያ ተባዕ ኩሉ ግዜ ክስመ ከሎ እንታይ እዩ? ተባዕ ጅግና እዩ። መንግስቱ ሃይለማርያምስ እንታይ ኢሉ መስለኩም? ንየመን ኣብዚ ቁርሓንሽ ዝነበረ ውግእ ማለት እዩ። የመን ዝቁርሓንሽ ናይ መን እያ ኢሎም ሓቲቶሞ፣ ናይ ኢትዮጵያ ኢሉ። የመን ከዓ ምስ ኤርትራ ዝዋግኡ ኣለዉ። የዋፅኦም ዶ መስለካ? እታ ዝቁርሓንሽ ትትረፍ፣ እታ ሰንዓ ዝበሃል ከይስእንዋ። ሰዓት 6 ናይ ምሸት ወይ ሰዓት 6 ናይ ንግሆ ኮፍ ኢሎም ክፀንሑኹም እዮም ኣብኡ ኢሎም። ንየመን ዘመሓላለፎ መልእኽቲ። ሰዓት 6 ናይ ንግሆ ኣብቲ ሰንዓ ዝበሃል ቤት ፅሕፈት ርእሲ መንግስቲ ናይቲ መንግስቲ ሻዕብያ ኮፍ ኢሉ ክፀንሓኩም ኢልዎ። እዚ ሓቀኛ ታሪክ በዓሉ ዝበሎ እዚ ጋለኝ መን ኢና ንበሎ መንግስቱ ማለት እዩ። ወያነ፣ ንወያነ እንታይ ኢልዎ መንግስቱ ሃይለማርያም? ኣፅዋር ጥራይ ኣይኮነን ንዕጠቖምን ስረ ኢልዎ። ስረ ትግራዋይ ግን ዓጢቑ ድዩ ዝመስሎ? 80 ትግራይ እንድሕር ኣልዮም ሓደ ኤርትራዊ ሕውሰሎ መንግስትና። ነቶም 80 ትግራይ ባዕሉ እዩ ዝመርሖም፣ እንተ ብድሕሪት ኮይኑ እንተ ብቕድሚት ኮይኑ። ስለዚ እዝን ወዲ ከምዝን ሕጂ እቲ ስረ ዕጢቖሞም ክብል ከሎ ስረ ዕጢቕናስ መንግስቲ ከማን ሂብናዮም ኣይከኣልዎን። ግን ትግራዋይ ነጊሱ ይፈልጥን እዩ። ከመይ ገይሩ ክነግስ? እንታይ ክብሎ መንግስትና? ትግራዋይ ኣብ ኩናት ሕጂ ናይ ዓድዋ ገለ ኢሉ ይዛረብ። ዓድዋ ኣይኮነን። ዓድዋ ኤርትራውያን እዮም ኣውፂኦም። ሓቀኛ ታሪክ ልዕሊ 80,000 ኤርትራውያን ነይሮም ኣብኡ። በዓል ኣበራ እንታይ ድዩ ስርሖም ነይሩ? ካብ 1,000 ኣበራ ሓደ፣ ካብ 1,000 ኣምሓራ ሓደ ኣበራ። ኣበራ ናይ መን እዩ? ኣበራ ናይ ትግራይ? ኣበራ ናይ ኣምሓራ? ኣበራ ናይ ወሎ ዋላ ናይ ገለ ትብሎ? ኖ። ጅግና ኤርትራዊት ኣደ ማህፀን ዝወለደት። ትማሊ ኣብቲ ሰላማዊ ሰልፉ ዘራፍ ዝብል ነበረ ትግራዋይ ሰሚዖሞ። ኣነ ወዲ ዘርኣይ ደረስ ኢሎም። ዘርኣይ ደረስ ወዲ መን እዩ? ትግራወይቲ ኣደ የብላን፣ ዓምያን እያ። ዘርኣይ ደረስ ወዲ መን እዩ? ኣብ ሮማ ጅግንነት ዝፈፀመ ትግራዋይ ተባሂሉ ይፍለጥ። ትግራወይቲ ኣደ ደንቆሮ እያ። ዘርኣይ ደረስ ወዲ እቲ ጅግና፣ ወዲ እታ ጅግና ዋዕሮ ኤርትራዊት ኣደ። ከም ዘርኣይ ደረስ ትግራወይቲ ኣይትወልድን እያ። ከም ሓየሎም ኣርኣያ ትግራወይቲ ኣደ ኣይትወልድን እያ። እወ ሓቂ እዩ። ስለምንታይ ሓየሎም ቀቲሎም? ናጽነት ከምጽእ ከሎ እኮ ሓድሽ ኣርኣያ እኮ ሓየሎም ተባሂሉ ተጸውዐ እኮ። ኣብ ኲናት በርቂ ምስ ኮነ ብብረት ኣቦኡ ጀሚሩ ምስኦም፣ ንሱን ወዲ ሓብቱን። ጅግና ኤርትራዊት ኣደ እያ ግን ዕብያቶ። ኩሒላ፣ ኳሓሒላ ሓድሽ ወደይ እንዳለት ኣዕብያቶ፣ ኣምሂራቶ። ንዑ ግን ቅድም ቀቲልዎ። ሓወልቲ ኸኣ ተሰሪሑላ ኣብቲ ገዛ ቅድሚ ገዛ። ደቂ ሓየሎም ኣበይ ኣለዉ? ደቂ ሓየሎም ፈቐዳ ኢሮብ ፋሕፋሕ ኢሎም ዝበልዕዎ ዝሰትይዎ ሲኢኖም። እቲ ሓወልቲ እንታይ ይኾኖም ንዖም? ንይምሰል ተጋዲሉ ተባሂሉ፣ እዚ ኣርተፊሻል ተባሂሉ እዩ። ሕጂ እዚ ትግራወይቲ ኣደ ግን ከምኡ ኣይትወልድን። ሕጂ ንሕና ሓየሎም ንመትከሉ ስለ ዝኾነ ዘገድሰና ነገር ኣይኮነን። ብዛዕባ እቲ ኩሉ ግዜ እቶም ዘይረብሑ ሕማቓት ስለ ዝኾኑ እንታይ እዮም? ኣይዛረበሎምን እዩ መንግስትና፣ ኣየልዕሎምን እዩ። ብዛዕባኦም ኣይዛረብ፣ እንታይ ከም ዝገብሩ ዘለዉ ኣይፈልጥ፣ እንታይ ከም ዝገብሩ ዘለዉ ኣየልዕሎም። እታ ዝገብራ ነገር እንተልያ፣ ኣብ ኣዲስ ኣበባ ኮይኖም ምስ ምዕራባውያን ተሻሪኾም ንህዝቢ ኤርትራን ንሃገረ ኤርትራን ሰላም ስለ ዝኸልኡና፣ እንኮ ምርጫ እንታይ ክገብራ ነይርዎም? ከምታ ባዕሉ ጫማ ዝገበረሎም፣ ከምታ ባዕሉ ዕጥቂ ደዕጠቖም፣ ከምታ ባዕሉ ስልጣን ዝሃቦም፣ እታ እንኮ ምርጫ ክገብራ ዝነበረ፣ ከምዛ ንሃይለ ስላሴ ክሳዱ ዝቆረጾን ንመንግስቱ ሃይለማርያም ንዚምባብወ ዝሰደዶን፣ ልክዕ ከምዛ ናይ መንግስቱ ሃይለማርያም ግን ኣብ ትግራይ ተደጊሙ። መንግስቱስ እንዳተኮሰ ከማን ኮይኑ፣ እንዳተኮሰ እኮ ኮይኑ፣ ገዳይ እንዳለ፣ ነሸንፋለን ደም እንዳኸዓወ። ትግራዋይ ከ? ገሊኦም ኣብ ምንዝርና ምስ ቻይና ነይሮም፣ በዓል ገብረዋድ ማለት እዩ። ገሊኦም በዓል ስብሓት ነጋ ልዕሊ 100 ኮኑ ኣብ ትሕቲ ዕድመ ተዋፊሮም ቁልዑ ዝወለድዎን ኣሎ። በዓል ጻድቃን፣ በዓል ኣቦይ ጸሃየ ኣብ ሽኮር ምስራቕ 7 ሚልዮን ዶላር ኣብ ምስራቕ ተዋፊሮም። ደቆም፣ ደቂ ደቆም ስጋዕ ኣፍንጮም ኣብ ደገ መሊኦሞ ገንዘብ። ብስም ዘመዶም፣ ብስም ጎረቤቶም፣ ብስም ገለ ስጋዕ ኣፍንጮም ኣብኡ ነይሮም። ኣብ መንግስትነት እንታይ ኣይነበሩን። ንሳቶም ብዛዕባና ዝዛረቡ፣ ንሳቶም ብዛዕባ መንግስትና ሓምዩ፣ ንሳቶም ብዛዕባ መንግስትና ክፉእ ዝዛረቡ፣ ንሳቶም ብዛዕባ መንግስትና ዘለን ዘየለን ዝዛረቡ። መንግስትና ግን እዚኦም ውዱቓት ስለ ዝኾነ ብዛዕባኦም ኣይዛረብ፣ ኣየልዕሎም፣ ኣበይ ከም ዘለዉ ኣይፈልጥ። እታ ክገብራ ዝደልየ ግን ካብ ዓዲ ሃሎ ኣንደር ትኽ ኢላ ብኣዲስ ኣበባ ወፂኣ። ኣብ ኣዲስ ኣበባ ነቲ ዝነበረ ስርዓት ሓንቲ ጥይት ከይተኮሰ ኣነ እየ ኢልዎ። ክቡር ፕረዚደንት ኢሳያስ ኣፈወርቂ ይበሃል። ባዕለይ ስረ ዘዕጠቅኹም ኢልዎም። ባዕለይ ስረ ዘልበስኩኹም ኢልዎም። ባዕለይ መንግስቲ ዝሃብኩኹም ኢልዎም። ኣዲስ ኣበባ እንተረጊጽኩማ፣ እወ፣ እሞ ኤርትራዊት ኣደ ኣይወለደትንን። እሞ ኣነ ወዲ ሳሕል ኣይኮንኩን። እሞ ኣነስ ወዲ ናቕፋ ኣይኮንኩን። እሞ ኣነስ መቓልስቲ በዓል ፍላስፋ ወዲ ኤፍሬም ኣይኮንኩን ኢሉ በዛ ርያ ክትሪኹማ እንዲኹም። መሸሽ። ትግራዋይ ከ እንታይ እዩ ልብል ኣሎ ሰብኣይ? ገይም ኦቨር ልብል ኣሎ። እንታይ እዩ ልብል ኣሎ? ትግራዋይ እንታይ ትፈልጦ ንፖለቲካ? ትግራዋይ ኣብ ስርቂ፣ ኣብ ምንዝርና ንፉዕ ኢኻ፣ ኣብ ሓሶት፣ ኣብ ጥልመት ንፉዕ ኢኻ። ስራሕኻ እዩ እሱ። እንተኾነ ኣብ ካልእ መሪሕነትን ቁም ነገርን ግን ክትዛረቡ ብዛዕባ መንግስትና ለይትን ቀትርን ኣእዛንና ተቐዲዱ፣ እቶም ኣክቲቪስት እምበር መንግስትና ኣይሰምዓኩም እዩ። ስለዚ ሕጂ እንድሕር ርኢኹሞም ኩሉ ግዜ ንመንግስትና ከጸልሙ፣ ንመንግስትና ከኽፍኡ፣ ስም መንግስትና ከልዕሉ፣ ብዛዕባ ህዝቢ ኤርትራ ክሓምዩ፣ ብዛዕባ ህዝቢ ኤርትራ ከልዕሉ፣ ብዛዕባ ህዝቢ ኤርትራ ዘሎን ዘየለን ክኸውን ዘይግብኦን ክዛረቡ፣ ብዛዕባ ኩሉ ግዜ ሃገር ኤርትራ ክዛረቡ ጸሓይ ዓሪቡ። ስለምንታይ እዮም ደሓምይዋ? ስለምንታይ እዮም ደልዕልዋ? ስለምንታይ ሽምና ዝለዓል ኩሉ ግዜ እንድሕር ኢልና፣ መዓልታዊ ሕብሮም እናቐያየሩ ብስም ኤሪትራ እንተተዛረቡ፣ ብዛዕባ ኤሪትራ እንተለፍለፉ፣ ብዛዕባ ኤሪትራ ዘሎን ዘየለን ኣስማት እንተቐየሩ፣ ኣርማ እንተቐየሩ፣ ካብ ሃመማ ሓኸለ ዘውፅእ ህዝቢ ኤርትራን መንግስቲ ኤርትራን ግን ዋላ ሓንቲ መዓልቲ እኳ ንዓና ከደናግረና ዝኽእል ትግራወይቲ ኣደ ኣይትወልድን እያ። መትከል እዩ እዚ፣ መትከል 21 ክፍለ ዘመን እዩ። ዝኾነ ትግራዋይ ክዛረብ ይኽእል እዩ። ኣነ ወዲ ዛላምበሳ እየ፣ ኣነ ኤርትራዊ እየ፣ 77 ዝተቓለስኩ እየ፣ ኣነ ዘርኣይ ደረስ እበሃል፣ ኣነ እውን ብዛዕባ ኤርትራ ኤርትራዊ ስለ ዝኾንኩ ሓደ ህዝቢ እዩ ዝግበር፣ ሓደ ህዝቢ ኢና ክንገብር። ትግራዋይ ወዲ መቐለ ንመቐሌኻ፣ ወዲ ኣኽሱም ንኣኽሱምካ፣ ወዲ ክላዕላዕሎ ተሊኻ ክላዕሎኻ ክትከይድ ኣለካ። ብላሃጃ ይኹን ብስነ ዘረባ ስም ምልዓል ብ24 ኤርትራዊ ዝቕየር ሰብ የለን። ሓላዪ ህዝቢ ኤሪትራ መንግስቲ ኤሪትራ፣ ኣኽባሪ ህዝቢ ኤሪትራ መንግስቲ ኤሪትራ፣ ኣኽባርን ዓቃብን ሕፍንትን ውቅብትን ኤርትራ ሃናጺ ኸኣ መንግስቲ ኤሪትራ። ልዕሊ ህዝቢ ኤርትራ ንመንግስቲ ኤርትራ ዝፈልጦ፣ ልዕሊ ህዝቢ ኤርትራ ንመንግስቲ ኤርትራ ዝሓልየሉ፣ ልዕሊ መንግስቲ ኤርትራ ንህዝቢ ኤርትራ ዝሓልየሉ፣ ንሃገር ኤርትራ ዝሓልየላን ኣብዛ ዓለም ኣብዚ ፕላኔት ኣሎ ኢልኩም ትሓስቡ? ዓምያን ትግራዋይ ሓቂ ከምኡ መስለኩም። ደንቆሮ ትግራዋይ ከምኡ መስለኩም። 1000 ግዜ እንተሓሰኹሲ ብዙሕ ሓሶሲ እውን ሓደ ሓደ ግዜስ ሓቂ እንተኾነ ይሕግዘና እዩ ዝበሃል ማለት እዩ። ሕጂ ስለዚ ኩሉ ግዜ ንሕና እንታይ ክንብል ኣለና? ንፉዕ ኩሉ ግዜ ይሕመ። ኣርእስቲ ናይ ሎሚ ምሸት እንታይ እዩ ካልእኸ? ዕባራ ኸኣ ይግመ። እንታይ ኣለዎ ደኣ እሞ ርኽሙሽ ማለት እዩ። ከምዚ ናይ ትግራይ ሓፍ ኣቢልካ ኣብ ደለኻያ ትዓጽዎ፣ ሓፍ ኣቢልካ ኣብ ዝደለኻያ ተቐምጦ፣ ካብ ኣዲስ ኣበባ ኣብ መቐለ ትውጥፎ፣ ካብ መቐለ ተደሊኻ ንበረኻ ትጉሕፎ እንተደሊና ማለት እዩ። መቐለ ግን ዓዲ እዩ ኣብኡ ኹን ኣብኡ ኮይኑ እንታይ ክግብር? ኣዮኻና ኢና ብረት ሰልፊ ከርእየና ንመን? ንመምህር ንዶክተር መን ኢኻ እሞ? ሕጂ ኩሉ ግዜ ንሳቶም እንታይ እዮም? ኣጽዋርና ክነርኢ ኢና፣ ሓይልና ክነርኢ ኢና፣ ወስሩ ወጺና። ትግራወይቲ ደስ ሓይሊ ከተርእሲ ኣበያ ዝግባኣ ነይሩ? ኣብ ኣዲስ ኣበባ። ትግራወይቲ ደስ ሓይላ ከተርኢ ኣበያ ዝግባኣ? ኣበይ? ኣብ ናዝሬት። ምኽንያቱ ኣብ ነፈርታ ኣብ ናዝሬት ኣለዋ፣ ብስም ትግራይ ድመጻ ኣብ ናዝሬት ኣለዋ። መካናይዝ ናታ ኣብኡ ኣሎ፣ ኣዲስ ኣበባ ኣሎ። እዚ ኩሉ ትካላታ፣ እዚ ኩሉ ገንዘባ፣ እዚ ኩሉ ሆቴላታ ኣብኡ እንዲዳ ዘሎ፣ ኣብኡ ኮይዳ ድዩ ትፍክር? ሓይሊ ትግራይ ደኣ መዓስ ኣብ ትግራይ ኮይኑ ዝረአ? ሓይሊ ትግራይ ኣብ ኣዲስ ኣበባ እዩ ክረአ ዝግብኦ ነይሩ። ነዚ ኩሉ እዚ ዝተሰርሐ ብዛዕባ ምዝራብ፣ ብዛዕባ ዝሞቱ ምዝራብ ዘይፈቱ፣ ብዛዕባ ዝተረፉን ዝወደቁን ምልዓል ዘይፈቱ ኣርሓ ናቕፋ እዩ ዝገብር። ኣርሓ ናቕፋ እንታይ ይገብር? ነቲ ሰላም ዝኸልኦ ኣብ ቀርኒ ኣፍሪካ ክሓንቕ መሰል ኣለዎ። ክሓንቕ ከሎ ግን ሓንቕ ኣለኹ፣ መጽእ ኣለኹ፣ ኣጋእዝያን ኢና፣ ከምዚ እኳ ኢና ተወሊድና፣ ኣሓት ኢና እኮ፣ ምስ ንግስቶ እኮ ንዋለድ ኢና፣ ተጋዲልና እኮ ኢና ኣብ ሳሕል ቀቲልና፣ ኣራት ኪሎ እኮ ክመጹ ከለዉ እኮ ንሕና እውን ሓጊዝናዮም ኢና። እዚ ናይ መን እዩ? ናይቶም ዝወደቑ እዩ። ብዛዕባ እዚ ግን መንግስቲ ኤሪትራ ነዚኦም ስሞም ኣልዒሉ ይፈልጥ፣ ስርሖም ኣልዒሉ ይፈልጥ፣ እንታይ ይገብሩ ኣለዉ ኣይፈልጥ፣ ኣበይ ከም ዘለዉ ኣይፈልጥ። እቲ እሱ ዝገብሮ ግን ጅግና ስለ ዝኾነ በዓል ሞያ እዩ። በዓል ሞያ ናይ ምንታይ እዩ መንግስትና? ኩሉ ሞያ ናይ ድኩትርና፣ ሞያ ናይ ፖለቲካ፣ ሞያ ናይ መምህር፣ ሞያ ናይ ኢንጂነር፣ ኩሉ ብኹሉ ብየማን ብጸጋም ብብርሃን ብጸላም ብኸረምቲ ብሓጋይ መን እዩ እዚ? እቲ ወናም በዓል ሞያ። ወናም በዓል ሞያ መሪሕነት ህዝባዊ ግንባር፣ ኣላይ መድረኽ፣ ሓብሓቢ ህዝቡ፣ ኣኽባሪ ህዝቡ፣ ሓብሓቢ ሃገሩ፣ ሃናጺ ሃገሩ፣ ሓላዊ ሃገሩ መሪሕነት ህዝባዊ ግንባር ይበሃል። እዚ መሪሕነት ህዝባዊ ግንባር ብዛዕባ ዓዱ ዝገብሮ ፈልጥ፣ ዝዛረቦ ፈልጥ፣ ዝሰርሖ ፈልጥ። ብዛዕባ ዜጋታቱ ንህሉው ንመጻኢ ዝገብሮ ፈልጥ፣ ዝሰርሖ ከኣ ፈልጥ። ልዕሊ መንግስቲ ኤሪትራ ፈላጥ እየ ዝብለኒ ፍላስፋ እንተሎ ኣብ ዓድዋ ጠሎ ጥራይ። እዚ ፍላስፋ እዚ ናይ መን እዩ? ናይ ዓድዋ እዩ። ዓድዋ ምንዝርና ፖለቲካ ዝመስለሉ፣ ሓሶት ፖለቲካ ዝመስለሉ፣ 1000 ግዜ ክዳን ተኸዲንካ ኣብ ማስ ሜድያ ስለ ዝተዛረብካስ ፖለቲከኛ ከኣ ዝመስሎ። እዚኦም እዮም ትፍራ ዓድዋ። ዓድዋ ኣጽዋራ ገቲራ ሕጂ ኣብ ትግራይ ንትግራይ በዚ ኮሮና እዚ ንዕውጹ ክትብሎም ትሓልየሎም መስለኩም? ብረት ክተውጽእ እንተዝኸውን ትግራይ ውኻርያ ኣብ ኣዲስ ኣበባ መውጸት፣ ኣብ ናዝሬት መውጸት፣ ኣብ ጎንደር መውጸት። ትግራወይቲ ውኻርያ ግን ኣብ ገዝኣ ክትፍክር ትኽእል እያ። ውኻርያት ኣብ ገዝኣስ ዊው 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 ዊው። ትግራወይቲ ውኻርያን ሓንቲ እያ። ካብኡ ሓሊፋ ትገብሮ ኣላ? ትገብር እንተኾይና ኣብ ኣዲስ ኣበባ ምገበረት። ኣነ ናጽነት ንትግራይ ባዕለይ ኣምጺኤለን ህዝቢ ኢትዮጵያ ዝብል ትግራወይቲ ኣላ ወይ ትግራዋይ ኣሎ? እስኪ ሕጂ ተበገስ። ብዘይ ሓገዝ ህዝባዊ ግንባር፣ ብዘይ ጅግንነት ህዝቢ ኤርትራ፣ ብዘይ ጅግንነት መሪሕነት ህዝባዊ ግንባር፣ ብዘይ ተኣላይነት መሪሕነት ህዝባዊ ግንባር ኣዲስ ኣበባ ክኣቱ ዝኽእል ትግራዋይ ዋላ ሓረስታይ ርባዕ የለን። ተኳሳይ ግደፎ፣ ሓረስታይ ርባዕ የለን። ነዳቓይ ከማን ኣይኣቱን እዩ ኣዲስ ኣበባ ብዘይ ሓገዝ። ታሪኽና ኩሉ ግዜ ፍሉጥ እዩ። ካብ ኦሪት ዘፍጥረት ታሪኽ ኢትዮጵያ ኣብ ታሪኽ ህዝቢ ኤርትራ እዩ ዝምርኮስ። ኣብ ዘመነ ሃይለ ስላሴ ጀነራል ኣማን ዓንዶም፣ ኣብ ዘመነ መንግስቱ ሃይለ ማርያም በዓል ሑሰን ኣብኡ እዩ ዝምርኮስ። ልዕሌና የለን። ኣብ ዘመነ ናይ ትግራይ ዘመተ ኸኣ እዞም ዝረኣኹሞ በዓል ኣበራ ኣብ ኤርትራ። ኩሉ ኢትዮጵያ ደምሮ ኣጉድሎ ታሪኽና፣ ታሪኾም ኣባና እዩ ዝምርኮስ። ሓደ ኣቦ እንድሕር ሰሚዕኹሞ ኾንኩም፣ ሓደ ኣቦ ደቅኹም እንዳረበሹና እዞም ጀብሃን ሻዕብያን ዝባሽዑ ህዝባዊ ሓይልታትንሲ ክንዕረቕ ይእተዉ ኢሎምሲ 38 መሪጾምና ኢሉ። 38 ሰብ ንጀብሃ ረኺብና፣ ንሻዕብያ ረኺብና፣ ንሻዕብያ ኣረኻኺብናያ፣ ንሻዕብያ ከኣ ዝበለትና ዕርቂ ጽቡቕ እንድዩ፣ እሞ ኣብ ገዛና ኮይኖም ድዮም ክዕረቑ? ይውጽኡ እሞ ሽዑ ይምጽኡ ክዕረቑና። ጠቕሊሎም ግን ካብ ኤርትራ ውጽኡ። እዚ ደኣ ደይከውን፣ እሞ እዚ እንድሕር ደይከውን ኮይኑ ኸዓ ንሕና ክንሰርቕ ክንዘምት ኣይኮናን፣ ክንቃለስ ናጽነት ክነምጽእ ኢና። ናጽነት ደምን ዓጽምን ከይከፈልካ ኣይመጽን እዩ ኣቦታትና፣ የዋሃት ኣይትኹኑ። እሞ እሶም ታንኪ ኣለዎም፣ ነፋሪት ኣለዎም፣ ንሕና ኸ ክትጠፍኡ፣ ደሓን፣ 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 ሳሕል ካልእ ክወልድ እዩ፣ ሳሕል ካልእ ክወልድ እዩ፣ ደሓር ክትርእዩ ኢኹም። ኦኬ። እዚ ምዃኑ ምስ ኣበዮም ነቶም ሓለፍቲ፣ ኣብዮምና ከምዚ ከምዚ ኢሎምና፣ ውጻእ ኢሎምኻ ቅድሞ ክንዕረ። ንስኹም ደኣ ንዕኦም ክትዕጥቕዎም እንዲኹም ኮይትኩም ኢሎሞም። ሓደ ካህን እዮም። ካህን ናይ ካቶሊክ ማለት እዩ። ሓደ ኸኣ ኣቦ ዓቢ እዮም። ምስ ኣጉባዕባዓሎምስ እንታይ ኢልዎም? ሕጂ ኸይድና ኩሎም ብክሳዶም ሓኒቕና ክነምጽኦም ኢና። ምስኦም ዝጸናሓና ቆልዓ ሰበይቲ ክንርሽን ኢና ምስ በሎምሲ፣ ዋእ፣ ኣንታ ቀምሽ እንተለመስናሲ፣ ንሕና እኮ ኤርትራውያን ኢና ኢልዎም እቲ ካህን። ወላ እቲ ዓቢ ሰብኣይ። ቀምሽ ለቢስና ርኢኻና እምበር፣ ደቅና እቶም ኣብ በረኻ ዘለዉ እኮ ሓዊ እዮም ዓጢቖም ዘለዉ። ቀምሽ ዋላ እንተለበስና ግን ኤርትራውያን ምዃንና ኣይትስሓት። ታሪኽ ናይ ኢትዮጵያ ብዘይ ታሪኽ ኤርትራ የለን። ሓንቲ ታሪኽ ናይ ኢትዮጵያ ክትነግረና ኣይትኽእልን ኢኻ ኢሎም ኣብቲ ግዜ እቲ ን20 ዓመት ን30 ዓመት ተኣስሩ ኣቦታት እዮም እዚኦም ዘዕልዎ ዘለዉ ማለት እዩ። ሕጂ ኣብ ኢትዮጵያ ታሪኽ ተሰሪሑ እንድሕር ኢሎምኩም ገዳይ ይበል፣ ዘራፍ ይበል፣ ብዘይ ኤርትራዊ ታሪኽ ኢትዮጵያ ዝበሃል የለን። ዋላ ብጭራሽ እየ ዝብለኩም ካብ ኦሪት ዘፍጥረት። ኣብዚ ዘመነ ናይ ወያነ እንተሪኦሞ ኣዛዚ ግንባር ናትና፣ ኣዛዚ ሓይሊ ናትና፣ ኣዛዚ ቦጦሎኒ ናትና፣ መካናይዝ ናትና፣ ዓለምቲ ናትና፣ መራሕቲ ናትና፣ ኩሉ እዚ ናይ መን እዩ እንድሕርና ቅዲ ናትና። እዚ ቅዲ እዚ ናትና ኣብዚ ዝሓለፈ እንድሕሪ 28 ዓመት ኩሉ እዚ ታሪኽ እዚ ናብ ወያነ እዩ። ኢሳያስ ዝሰርሖ መለስ ከም ዝሰርሖ ተጻሒፉ። ፍላስፋ ወዲ ኤፍሬም ዝሰርሖ፣ ስብሓት ነጋ ከም ዝሰርሖ ተጻሒፉ። እዚ ኩሉ ታሪኽ ናይ ሰምበል ኣብ ትግራይ ከም ዝተገብረ፣ ታሪኽ ናይ ታባ ፍረወይኒ ማርታ ከም ዝሰርሐቶ፣ እዚ እዮም ዝገብሩ ተጋሩ። እዚ ሕጂ ብግምጣል ነዚ ብሓሶት ዝገምጠልዎ ብዛዕባ ታሪኽ ናይ ሻዕብያ ብምምሰል ሓሶትን ብምምሰል ስርቅን ምጥፍፋእን ነዚኣቶም ከምዚ ገይሮም ብዛዕባ ኤርትራ ለይትን ቀትርን ብዛዕባ መንግስቲ ኤርትራ እንተሓሞይና ንፉዕ ስለ ዝሕመየ ኣጆኹም ንዓኹም እየ ክብል ኢለ። እንተሓሞይና ንፉዕ ስለ ዝሕመይ። ዕባራ ኸዓ ግመ፣ ዕባራ ደኣ እንታይ ኣለዎ? ተገሚዩ እግረይ፣ ኢደይ፣ ዓይነይ፣ ሕቖይ፣ ኩሊተይ ከምዚኣ ኮይነ ኸዓ ይብል ኣብ መቐለ ኮይኑ ማለት እዩ። መቐለ ኮይኑ ከምኡ ይብል ኣብ ዓድዋ ኮይኑ። በዓል ሞያ መራሒ ከም ህዝባዊ ግንባር ከኣ እንታይ ኩሉ ግዜ ይስመ ማለት እዩ። ኣብ ዝኾነት ማስ ሜድያ ናይ ማሕበር ለማኖ ትግራይ መንግስቲ ኤርትራን ህዝቢ ኤርትራን ከይተሰመየ ዝሓለፈትላ ዕለትን ሰዓትን እንተላ፣ ኣነ ናባይ እዚኣ ሳላ እዛ ኢንተርቪው እዚኣ ተጀሚራ፣ እዚኣስ ኣብኣ ከላ ብዘይ ህዝቢ ኤርትራን መንግስቲ ኤርትራን ሓሊፋ ትብል ትግራዋይ ኣይተምጽእን ኢኻ። ስለምንታይ እዩ ግን በል? ስለምንታይ እዩ? ስለ መንፍዓት እዩ። ስለምንታይ እዩ? ስለ ቅዲ እዩ። ቅዲ ብቅዱ ናይ ጉሕላት ቅዲ። ካብ ኣስመራ ተበጊሱ ኣዲስ ኣበባ ዝኣቱ፣ ካብ ሳሕል ተበጊሱ ኣዲስ ኣበባ ዝኣቱ። ኣዲስ ኣበባ ንወያነ ምእታው እኮ ነይርና እኮ። ኣዲስ ኣበባ ክንእትዋ ከለና እኮ ስልቲ ናትና ነይርና እዩ። ንመንግስቲ ሃይለማርያም ክነጥፍኦ እንተኮይና ዓዲ ክንኣቱ ኣለና። ስለዚ ነዚ ኩሉ እዚ ግን እሞ ኸዓ ከማና ውፅዓት እዮም፣ እሞ ኸዓ ከምዚ ናትና ደሓን እዮም ተባሂሉ ስልጣን ተዋሂቦም። ስልጣን ግን ትግራዋይ ኣይክእሎን እዩ። ኣብ ስልጣን ብመሪሕነት ምስ ትትረፍ ዋላ ኣብ ለመና ምስ ተጋሩ ክንመርሕ ክንልምን ኣይንኽእልን ኢና። እዚ ቃል ናይ ኤርትራዊ እዩ። ዋላ ንለመና እዮም ደይ ጥዑማት። ሓቢርካ ክትልምን ምስኦም ኣይትኽእልን ኢኻ። ሓቢርካ ክትሰርሕ ዝትረፍ፣ ሓቢርካ ክትልምን ምስ ትግራዋይ ኣይትኽእልን ኢኻ። ስለዚ ሕጂ ኩሉ ግዜ ንሕና ብዛዕባ ንመንግስትና ዝብልዎ ንሳቶም፣ ብዛዕባ ንህዝብና ዝብልዎ ኣብ መንጎ ኣትዮም ማለት እዩ። ኤርትራውያን ተመሲሎም፣ ኣውራጃውያን ይኾኑ፣ ዓሌታውያን ይኾኑ፣ ብዛዕባ ንኤርትራ እንድሕር ሪኢኹሞ ለንቀነ ሕጂ መስፍን ሓጎስ እንድሕር ወዲ ካርነሽም ኮይኑ ኩሉ ትግራዋይ ካርነሽም ይኸውን። ቢተወደድ ወዲ ሰራየ ተኾይኑ ኩሉ ትግራዋይ ሰራየ ይኸውን። ድሩዕ እንድሕር ኣከለጉዛይ ኮይኑ ኩሉ ኣከለጉዛይ ይኸውን። ራእይ ናይ ትግራይ ሕጂ ንምንታይ ካልእ ስራሕ የብሎም፣ ብዛዕባ ኤርትራዊ ጥራይ ይብሉ። ብዛዕባ ኤሪትራ እምበር ብዛዕባ ናቶም ኣይገብርን። ፎር ኤግዛምፕል ትግራዋይ ልቢ እንተዝህልዎ ኣብ ዓድዋ ዘሎ ስርዓት ኣብ ወርቂ መንበር ኮፍ ክብል ከሎ ኣብ ሽረ ዘላ ደም ማይ ትስተ ስኢና፣ ሆስፒታል መሕረሲ ስኢና ደቃ ክሞቱ፣ ንቤተ ክርስቲያን መሳለም ተሳኢና ኣደ ጓል 80 ዓመት ክትዕመፅ፣ ነዚ ምስ ተዛረቡ ኣክቲቪስት ኹኑ ለፍለፍቲ ኹኑ ኣብዚ ዘለዉ ማለት እዩ። እዞም ዋላ ብስም ኤርትራውያን ዝኣተዉ ቁም ነገር እንተዝህልዎም ተጋሩ፣ ልቢ እንተዝህልዎም ተጋሩ፣ እዚ ናትና ዘረባ ገዲፎም ናቶም ምገበሩ። ሕጂ ንትግራዋይ ኩሉ ግዜ እንታይ እዮም ምሳና ኣብ ውሽጥና ኣትዮም ንዓና ከዳናጉሩና ዝፍትኑ ይመስሎም ይኸውን። ኣነ ብሓፂሩ ንትግራዋይ መልእኽቲ ከመሓላልፈሉ፣ ትግራዋይ ተመን ኣይኮነን ብኣካልካን ብፅሕፍካን ክተተንፍስ ከለኻ ዝፈልጥ ሓይሊ ኣለና። ገና ክተተንፍስ ከለኻ፣ ካብ ገዛኻ ክትብገስ ከለኻ መቆፃፀር ኣለና። ከምዚ ጌርና ኣብ ዓንቃሪቦ ንእትወካ። ትግራዋይ ከብካቢ ኣድጊ፣ ትግራዋይ ዘማቲ ኣድጊ፣ ላም ክትዘምት ኣይትኽእልን ኢኻ እኮ ትግራዋይ። ሕጂ ኢኻ ዘሚትካ እምበር፣ ትግራዋይ ንበረኻ ከይዱ ላም ክዘምት ኣይክእልን። እንታይ ዓቕሙ? ኣብ ገዛ ደላ ኣድጊ ፈቲሑ ይኸይድ፣ ኣብ ገዛ ደላ ጤል ተዓፅያ ንዓ ኣፋ ዓቢሱ ይኸይድ። ኣብ ዘመነ ትግራይ እኮ ኢኹም ምስ ሰበይተይ ተባኢሰ ኢሎም መልሓስ ላም ዝቆርፁ እኮ እዮም። ናይ ሰበይተይ ላም መልሓስ ዝቆርፁ፣ ትእከይ ግብሪ፣ ጓል 2 ዓመት ዝጋሰሱ፣ ካህን ፍካሬ ናይ መለስ ዝሓትም፣ ካህን ንኹናት ዝእውጅ፣ እዚ ኢኹም እቶም ተጋሩ። ኩናት ግን እፈልጥ ድዩ ትግራዋይ? ኣይፈልጥን እዩ ትግራዋይ። ተትፈልጥ ኣብ ኣዲስ ኣበባ ምረኣናዮ፣ ኣብ ናዝሬት ምረኣናዮ፣ ኣብ ዓዲ ኣምሓራ ጎንደር ምረኣናዮ። ኣብኡ ዘሎ ትካላት ናይ ተጋሩ 80,000 ተሰጒጉና፣ ስሩ ከምዚ ገይሮም በሰቃቕ። እንታይ ኮንካ ተሰጒግካ ትግራዋይ? ጅግና እንዲኻ። ኣነ ወዲ ትግራይ ዓባይ እየ፣ ኣነ ወዲ ዓድዋ እየ፣ ኣነ ጅግና እየ፣ ከማይ ዝበለ የለን እኮ፣ ወዲ ትግራይ ቆሚጣ። ትግራዋይ ትቕመጥ እምበር ቆሚጥካ ኣይትፈልጥን። ብጀጋኑ ትሕረድ እምበር ተሓሪድካ ኣይትፈልጥን። ትጭፍጨፍ እምበር ጨፍጭፍካ ኣይትፈልጥን። ብጀካ ኣብ 21 ክፍለ ዘመን። ሕጂ ዝገበርካያ፣ እታ ዝገበርካያ ከዓ ሳላ መን እዩ ትሕቶ? ሳላ መሪሕነት ህዝባዊ ግንባር። ትግራዋይ ኣነ ኤርትራዊ ዘይተደመሮ ታሪኽ ሰሪሐ ዝብለኒ እንተሎ ሕጂ ከርእየኒ ክኽእል ኣለዎ። ጅግና ኢሉ ካብ ኣብ መቐለ ዝፍክር ጅግና ንኣዲስ ኣበባ እዩ ዝግስግስ። ጅግና ንጎንደር እዩ ዝግስግስ። ምኽንያቱ ኣብኡ ዘሎ ገንዘብኩም፣ ኣብኡ ዘሎ ዝሃነፅኩሞ ንብረትኩም። ንናዝሬት እዩ፣ ነፈርትኹም ኣብኡ ኣለዋ። ንናዝሬት እዩ ዝግስግስ ትግራዋይ ጅግና ተኾይኑ ኣርበጅ ሒዙ። ንህዝቢ ትግራይ ሰላማዊ ሰልፊ ደርዮ። ወዲ 18 ዓመት፣ 13 ዓመት ኣብ ሳዋ ደርዮ ሰልፊ እዩ ዝናትኩም። ንሕና ግን ከምኡ ኣይኮነን ሰልፊ ናትና። ኢንተርናሽናል ዝኾነ ሰልፊ እዩ። ብሓደ ፊስካ ሸውዓተ ብሎክ፣ ሸሞንተ ብሎክ፣ 20 ብሎክ፣ 25 ብሎክ ብሓንቲ ፊስካ፣ ብሓንቲ ደቂቕ እግሩ የልዕል። ብሓንቲ እግሩ ረብ። 25 ብሎክ ብሓደ ፊስካ። መነ ከምዚ ዘይኮነ ከም ናይ ትግራይ እንታይ ከም ዝገብር ሰልፍና ከይድኩም ኣብ ሳዋ ረኣይዎ፣ ኣብዚ ኢንተርነት ኣቲኹም ረኣይዎ። ተጋሩ ብዛዕባ ውትድርናን ብዛዕባ ኣመራርሓ ሃገርን ከዓ ንመሪሕነት ህዝባዊ ግንባር ክመልኽ እየ፣ ክሕይል እየ ዝብል እንድሕር ኮይኑ፣ ንዓና ከወጣውጠልና ብረት ዝኽእል ኣምሓራ በሎ፣ ጎጃም ኣሎ በሎ፣ እዚ ስልካ እዩ። እዚ ስልካ ሕንቅል ሕንቅሊተይ ዕንደራ እዩ። ፍልስጤምን እስራኤልን ጌርኩም ውሰዱ። ቀደም ነጊረኩም እዩ። ፍልስጤምን እስራኤልን። ትግራይ ፍልስጤም እያ፣ ንሕና እስራኤል ኢና። ከምኡ ጌርኩም ውሰዱ። ትግራዋይ ንኤርትራዊ ብረት ኣልዒሎም ክዋጋእ ክትኩስ፣ እዚ ክነግረኩም፣ ሕልሚ ክንሱሲ ኣይጋህድኻ ቅይር ኣይትብል። ወላ እንተሓለሙ፣ ግን ዓቕምኻ የብሉን። ጥራይ እታ ኤሪትራዊ ትብል ወይ ሻ ትብል ጥራይሲ፣ ናባና ገጹ ሰሜን ድሕር ኣንባሃቆ እንታይ ደኣ እዩ ዝንፋስ ስሩ፣ ሕምብጭብጭ ይብለኒ ኣሎ እኮ እዩ ድብል። እዚ ክብል ትግራዋይ። ስለዚ ንሕና ኩሉ ግዜ እንታይ እዩ፣ መዓልታዊ ሕብሮም ከም ነፋሒቶ እንተቐየሩ፣ መዓልታዊ ጎረሮኦም እንተቐየሩ፣ ከም ነፋሒቶ ይኹን ወላ ከም ድቢ፣ መዓልታዊ ከም እንታይ ኢና ንብሎም፣ እዞም ኳኽ ንበሎም ገለ ቁቅ በሉ። መዓልታዊ ዝኾነ ይኹን ንሕብሪ ኤርትራ መሲለ ክቐርብ ይኽእል እየ ዝብል ትግራዋይ እንተሎ፣ ኣብ እስራኤል ምጻእ፣ ኣብ ጀርመን ምጻእ፣ ኣብ ኣሜሪካ ምጻእ፣ ግዜኻ ክትልቕ ጥራይ። ስለዚ ንሕና ኤርትራውያን ስለምንታይ እዩ መንግስትና ዝለዓል ዝስመ እንድሕር ኢልና፣ ጅግና ስለ ዝኾነ። ኣቦ ጅግንነት እዩ። ኣቦ ናቕፋ እዩ። ሃጥር መራሒ እዩ። ሓያል መራሒ እዩ። ሓያል ፍላስፋ። ኣርባዕተ ኮኸብ ዘለዎ ብእግሩ ከይዱ ሪኢኹም ትፈልጡ ትግራይ? ደቂ ደብረፅዮን ሪኢኹም ስጋዕ እግሮም እዮም ዝሰርሑ። በሊዖም በሊዖም ስጋዕ እግሮም ዝሰርሑ። ደቂ ሓየሎም ከ ንበልዐ ስኢንና ወዲ ኢሮብ እዩ ይብል። ኣበይ ኣለኻ? የለን። መን ይቑልሕኩም? ሕሰቡ። 30 ዓመት ዝተጋደለ ሓሙሽተ ደቃ ተሰውኦት ኣብ ጽርግያ ትልምን ናይ ትግራይ ኣደ። ንዓኻ ንቤተ ክርስቲያን ከይትኸይድ ይጋሰስዋ። ነቲ ኣቦ ስዎ ንቤተ ክርስቲያን ክኸይድ ይጋሰስዎ ግብረ ሰዶም። ኣብ ትግራይ ብሓቀኛ ታሪኽ ዝተሰነደ መለስ ዜናዊ ኣባት ነፍሲ ናይ ትግራይ፣ ጳጳስ ናይ ትግራይ ዝፈረመሉ ወዲ ንወዲ ክምርዖ፣ ጓል ንጓል ክምርዖ፣ ንመለስ ከኣ ከም ሓደ ሃዋርያ ጌርና ክንጽሕፈሉ፣ ቤተክርስትያን ክንሰርሓሉ። እዚኦም እንታይ እዮም? ገይ ስለ ዝኾኑ። እዚኦም እንታይ እዮም? ግብረ ሰዶማውያን ስለ ዝኾኑ። እቶም ህዝቢ ንገዛእ ርእሶም፣ እቶም መሪሕነት ንገዛእ ርእሶም። ስለዚ እዚኦም እዮም እቶም ተጋሩ ዝበሃል። ርኢኹም፣ እዚ ሕጂ ክብሮም ዝበሃል ገለ መለ ሕጂ ትሪእዎ ዘለኹም ናይ ድሩዕ ገይሩ ዘሎ ትግራዋይ። ንትግራዋይ ንዓይ ኣብዚ መፂኡ ክፃረፍ ገለ መለ ዓቕመይ ሸለል ምባል እዩ። ስለዚ ሕጂ ናይ ሎሚ ምሸት ኣርእስትና እንታይ እያ ትብል መስለኩም? ነታ ኣርእስትና ኣድምቕ ከብለልኩም። ንፉዕ ይሕመ፣ ከም መንግስትና ማለት እዩ። ንፉዕ በሊሕ ዕባራ ይግመ፣ ከም መሪሕነት ናይ ትግራይ ቁሩፅ፣ ካብ ኣዲስ ኣበባ ከይዱ ቁሩፅ፣ ሕቆ ይብል ዓይነ ይብል ማለት እዩ። በዓል ሞያ ከም መሪሕነት ህዝባዊ ግንባር ከ እንታይ ይገብር? ይስመ። ህዝባዊ ግንባር ንዲሞክራስን ፍትሕን፣ ህዝባዊ ግንባር ንዲሞክራስን ፍትሕን ንብሎ ባዕሉ ስርዓት እዩ፣ ኢሳያስ እዩ፣ ወዲ ሓትነና እኮ እዩ፣ ሄኖክ ወዲ እዩ፣ መብራህቲ ሃይለ ካብ ጓል ሓትነ እያ። ትግራዋይ ዋላ እዚ እንተበልካ፣ ዋላ ሽምና እንተልዓልካ፣ ሽምና ክተልዕል ብመሪሕነትና ክንስመ፣ ብህዝብና ክንስመ፣ ብውልቂ ተራ እውን እንተተሰመና፣ ብጅግንነትና፣ ብትብዓትና፣ ብሓያል ኣመራርሓና፣ እዚ እዩ እምበር፣ ንዓኹም ኣበይ ከም ዘለኹም፣ እንታይ ከም ትገብሩ፣ እንታይ ከም ትሰርሑ፣ ሃለኹም ዲኹም የለኹምን፣ ብጥራጥኩም ዝስሕቕ መንግስቲ የለን። ምናልባት ንሕና ንዛረበልኩም ንምንታይ ኢና፣ ኣክቲቪስት ስለ ዝኾንና፣ ነቲ ትገብርዎ ሕጂ ሓደ ክልተ ናይ ለንቀነ ዝረኣኽዎ ሓደ ትግራዋይ እንዲ ወዲ ዛላምበሳ እየ፣ ናይ 75 ተጋዳላይ እየ። እቲ ናተይ ኣዘራርባ ከዓ ላይ ትግራዋይ፣ ወ ትግራዋይ ኢለ ኮንኩ እየ። ትግራዋይ እየ፣ ኤርትራዊ እየ። ከምዚ ዝበሃል ኣሎ ድዩ? ቆፍቋፍ ዓጋመ ልብሉና እማ ኣሲሮም ዶ ቀመልዎም ዶ ገለ ዶ? ኣነ ኸዓ ዘርኣይ ደረስ ዝበሃል ሓደ ትግራዋይ ኣሎ፣ ወዲ መቐለ ማለት እዩ። ኣብ ኤርትራ ተወሊዱ ዝዓበየ ኣባሻውል ማለት እዩ። ሕጂ ወዲ መርዓዊ ዝበሃል። ሕጂ እዚኦም ከምዚኦም ትርኢ ከለኻ ሕጂ እንታይ እዩ? ስራሕ ስለ ዝሰኣኑ ትብል እሞ በቲ ሓደ ሸነኽካ ቧዕ ክንሓምዮና ኸዓ ግድን ክሓምዩና ኣሎ። ንፉዕ ስለ ዝሕመ ማለት። ክሰምዩና ኸዓ ኣለዎም ጀጋኑ ስለ ዝኾንና። ሻዕብያ እንተሊካ እኮ መቐለ እንድሕር ሻዕብያ ትብል ሽም ወፂኣ እኮ ኩሉ ህዝቢ ትግራይ እኮ ከምዚ ነፋሪት ዝመፀቶ ናይ ቀደም ኣብ ጉድጓድ ኮይዳ። ሓቂ እንዲ ሓቂ ስለ ዘይከሓድ ሓቅኻ ክትኣምኑ ኣለኩም ማለት እዩ። ሕጂ ናይዚ ኩሉ ግዜ ዝብልዎ ንኣና ኸዓ ብዛዕባ ህዝብና ዕድሚኦም ሙሉእ ተዛሪቦም። ዕድሚኦም ሙሉእ ኤርትራ ኣሓትና እዮም፣ ኣሓትና እዮም። ሓዊ የብልና ትግራዋይ፣ ዘመድ የብልና ትግራዋይ። ብዘይካ ጎረቤት ተካል መዓልቲ እሱ ኸዓ ምርጫና ዘይኮነ ዕጫና። ብዛዕባ መንግስትና ከምዚ እዩ ድገብር፣ ከምዚ እዩ ድገብር። ኣበይ ትፈልጦ ትግራዋይ? ኣብ ዓይንኻ ዘሎ በሰር ኣይፈለጥካን ቅድም። ኣብ ህዝብኻ ዘሎ ግፍዒ፣ ኣብ ህዝብኻ ዘሎ ሽግር፣ ኣብ ህዝብኻ ዘሎ ድኽነት፣ ኣብ ህዝብኻ ዘሎ ጸገም ዘይፈለጥካ፣ ብዛዕባ ኣብ ሃገረ ጀጋኑ፣ ኣብ ሃገረ ፍላስፋ፣ ኣብ መርሓቲ ፍላስፋታት ብጥልቁዕ ከብዶም፣ ብዕሩቕ ክዳኖም ተጋዲሎም ስጋዕ ሕጂ ዝጋደሉ ዘለዉ፣ ብዛዕባኦም ትግራዋይ ክዛረብ እንታይ ብቕዓት ኣለዎ? ዓለም ኣሜሪካ ክዛረብ ኣይፍቀዳን። ትግራዋይ ሓሳድ፣ ትግራዋይ ጥሙይ፣ ትግራዋይ ለማኒ፣ ትግራዋይ ሰራቒ፣ ትግራዋይ ፖለቲካ ዘይፈልጥ፣ ትግራዋይ ብጀካ ምንዝርና፣ ትግራዋይ ብጀካ ስርቂ፣ ትግራዋይ ብጀካ ምልማን፣ ካልእ ዘይፍልካ ብዛዕባ መንግስቲ ኤርትራ ክትዛረብ፣ ንፉዓት ስለ ዝኾንና ክትዛረብ ክትሓምየና ትኽእል ኢኻ። ካልእ ግን ዓቕምን ብቕዓትን የብልካን ማለት እዩ። ብዛዕባ ህዝቢ ኤርትራ ኣሓት ኢና፣ ብዛዕባ እዚ ኣውራጃ ዶ፣ ብዛዕባ ገለ፣ እዚ ክትደክም፣ ደኺምካ ፋሕ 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 ኢልካ ክትግመ ኢኻ። ምኽንያቱ እንታይ? ዕባራ ስለ ዝግመ ክትግመዩ እንተዘይኮንኩም፣ ኣንሕና ከለና ኤርትራውያን ንትግራይ ዘመደያ ሓወያ ድብል ወለዶ ኣይትወልድን እያን ኣይትህሉን እያ ኸዓ፣ ዋላ እንተትደልይዎ ብሕጂ ሚልዮን ዓመት ዋላ እንተኾነ። ታሪኽና ስኑድ እዩ፣ ታሪኽና ኸዓ ጽሑፍ እዩ። ንምንታይ ኢና እንተኢልና፣ ትግራዋይ ተመንን ሰይጣንን ንህዝቢ ኤርትራ ማዕረ እዩ። ካብዚ ሓሊፍና ንስነዱ ታሪኽ የለን። ትግራዋይ ድሕሪ ደጊም ለቖታኻ ሒዝካ ንትግራይ ክትጓሲ ጀርዲን ክትሓልፍ እዚ ከይትሓልሞ። ምኽንያቱ ተመን ኣብ ገዛ የደቅስኒ ኣነ። ትግራዋይ ዝዘርኦ ይዓጽድ እዩ። ንህዝቢ ኤርትራ ከድኪ፣ ንህዝቢ ኤርትራ ፋሕፋሕ ከብል፣ ንመንግስቲ ኤርትራ ክእግድ፣ ንህዝቢ ኤርትራ ከጥሚ ዝሓሰቦ ትግራዋይ ተኣጊዱ፣ ትግራዋይ ተኣሲሩ፣ ኣበይ ኣብ መቐለ ተኣጊዱ፣ ኣበይ ተኣሲሩ፣ ኣብ መቐለ ተኣሲሩ፣ ኣብ ሽረ ተኣሲሩ፣ ናበይ ትኸይድ ትግራዋይ? እጉድ ብሰማይ፣ እጉድ ብምድሪ፣ እጉድ ብባሕሪ። ስለዚ ትምኒቶም እዩ፣ ዘርኦም እዩ፣ ክረኽብዎ ከዓ ፍሉጥ እዩ። ኣብ ዝኾነ ኢንተርቪው ናቶም ግን ኤሪትራ ከልዕሉ፣ መንግስቲ ኤሪትራ ከልዕሉ፣ ብዛዕባ ጸገም ናይ ኤርትራ ክዛረቡ እንታይ ብቕዓት ኣለኩም? ክትሓሚና ትኽእሉ ኢኹም፣ ጀጋኑ ስለ ዝኾንና፣ ንፉዓት ስለ ዝኾንና፣ ንፉዕ ስለ ዝሕመ ማለት እዩ። ካብኡ ሓለፈ ተረፈ ግን ትግራዋይ ረሳሕ፣ ትግራዋይ ጨናውሲ ብዛዕባ ህዝቢ ኤርትራን መንግስቲ ኤርትራን ትንተና ክትህብ ወይ ኣፍልጦ ኣለካ ወይ ትገብሮ ኣለካ ግን ሓሶት እዩ። ኣብ ዲያስፖራ ሃሉ፣ ኣብ ውሽጢ ዓድኻ ሃሉ፣ ዋላ ኣብ ገለ ሃሉ፣ ኣብ ምንዝርናኻ፣ ኣብ ስርቅኻ፣ ኣብ ለመናኻ እሱ እዩ ዘምሕረልካ። ትግራዋይ ካልእ ኣየምሕረልካን። ትግራዋይ ጽሩይ ክዳን ከዲንካ ትግራዋይ ከቢብ ርእሱ ጭቡጥ ትግራዋይ ዋላ ማኪና ሃቦ ናይ 80,000 ትግራዋይ ክዝውር ከሎ ከምዚኣ እዩ ዝዝውር። ትግራዋይ ትግራዋይ። ስለዚ ትግራዋይ እቲ ዝዓጸድኩሞን ዝተመነኹሞን ትዓጽድዎ ስለ ዘለኹም እንኳዕ ፈጠረልኩም ተጋሩ። ብዛዕባ መሪሕነትና ብዛዕባ መንግስትና ክትሰምይዎ ኸዓ ንምንታይ እዩ? በላሕቲ ስለ ዝኾንና፣ ንፉዓት ስለ ዝኾንና፣ እሱ ስለ ዝኾነ ኸዓ ንዓና ከተልዕሉና ኸዓ ኣለኩም። ሰብ ንምንታይ ንቤተ ክርስቲያን ይኸይድ? ሰብ ንምንታይ ንመስጊድ ይኸይድ? ሰብ ንምንታይ ንግሆ ድጋም ይገብር? ንፈጣሪኡ። ሓቀይ እንዴ? ንኣላህ። ንመን? ንኣምላኽ። ሓቀይ እንዴ? ወይ ዝኾነ ትግራዋይ ከተስኡ ሻዕብያ ክብል ኣለዎ። ሻዕብያ ፈጣሪ እዩ። ስም ሻዕብያ ከተልዕል ኣለካ። ስም መንግስቲ ኤርትራ ከተልዕል ኣለካ። ንግሆ ትግራዋይ ሕጊ እዩ። እቲ ውዳሴ ፍካሬ ናይ መለስ ጌርካ ናይ ኤርትራ ግበሮ። ንግሆ ድጋም ሻዕብያ፣ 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 ሻዕብያ ኢልካ ጸሎት ግበር። ንግሆ ተሲኻ መንግስቲ ኤርትራ ከምዚ ገይሩ፣ ከምዚ ገይሩ በል። ተስእ ንግሆ ድገሞ። ኣሓቲና፣ ኣሓቲና ድገሞ። እዚ ከማን ሕልሚ ስለ ዘለካ፣ ባህጊ ስለ ዘለካ። ካብኡ ሓሊፉ ተሪፉ ግን game is over። ንፉዕ ይሕመ፣ ዕባራ ይግመ፣ በዓል ሞያ ከም መንግስቲ ኤርትራ ወይ ከም መሪሕነትና ወትሩ ይስመ። ስለዚ መንግስቲ ኤርትራ እናተሰመየ ክነብር እዩ። ክብርን ሞሳን ከኣ ንዕኡ ይኹን። ክብርን ሞሳን ነቶም ጀጋኑ ሰማእታትና፣ ከምኡ እውን ስንኩላትና ምንኣስ ሰማእታትና እንድዮም። ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ ግርሒብ ገቢል ኤሪትርያ። ሰሰናዩ ልዋም ለይቲ።